لبي قلبي لبي كلامي بلا ساقط العينا لبي قلبي لبي كلامي بلا ساقط العينا لبي قلبي لبي كلامي بلا ساقط العينا كبواي أمي بركع عباي برتقانة قلتين ناي تقدر تحباي البصار منقو سيقم قمواي كما تدنواي كما تدنواي كما تدنواي كما تدنواي
ولد جبا كومبا ولد جبا دف لايك ارغيص اكالو منيخا سلام كلهم صور الناس حقكم صنيحسا الى حوس لكم نو سلام نقولهم كبرات دق عبيتي دمص خمينيو طيوهم بعد هاي اسكغبر ماشي مسين دي لا سرعة ثانية هنا متينا تعال ولا وحدات كنا صبو كنا علينا له معلتي سبت بزيهم ولا شرشروا وايمون شرشرات ديرونكم بعرك جن جاي تصدف بقراري هات غيزلا anyway
جار استخدمتها زلها نجمرة أنا زي بيت مقرأ حماسين قالها أم زدلي زلون شيء تنكف كنبلامو أفتح عباية رسنا هنكيد أفتح عباية رسنا هنكيد زي تقرأي ناي زي تازوبا خوين خنبر زدلي مهراتي نازلو شعبية نياتات على جبهة نياتات ديم شعبية نياتات نزيم بحاو من عمل صغنبو من هالو معالتي اوكي لمكلي قلا حوات بيت مقرا حماسين دي من قصاص حماسين قال لهم كقوم فتينا مسي بقس كيبولو كبيت تقاوم قتيمو بقس كيبولو سلام داي هاجير زحبرة السبزي ناتو بيت مهرخ قبر ايكلن اين مين كبها لايكلن وكلت غيرو مسكات حواتو تهاجر زلو حواتو قزارارب ايكلن سلام تايس كمز غيرهم يعفنو والله تايس لزغبره اجي اتعفنا ببزحي زي كل غزاي معفان تلمدي بزحي نقدسولينا سلام دس لزقنا مالتي عجنا حاتم كا بقس كيبولس كعفنوهم جميرهم نو تايم غيرهم عجي تايم حفنتم تايم بزحم زارو ولا زيهم بشموم شقطو زنبرو خيترفيهم كعفنوهم جميرهم سلس انتاي غيرهم يم كعفون دليم زم سبات دياتهم تمعفون يم مخنيات انتاي سلز غبور انت سلمتاي كم سبوم كزاربو بقى بزعبا صقمم كزاربو يقول بقى اسمرا اندابلكا بقى أسمرا زلوا سبس نزقول حزبي زقول حرستاي كبابي اسمران كبابي أنزلوا زون نزقول كارنشم كوكلو خلي لذي زيم سبات جم حوالنا نايب حقنا بزي مدرخ زيهم صوم زنبرة مخنيات حجنا تقلص يخيدالو حجنا تقلص يخيدالو حجي قال نيرو أتي تاي جيجا مدهاني تتوقع خاصي مليسكات حمنبر جيجا مدهاني تتوقع سب زتعيلن حجي سلمنتا يقوم زي تصاتفوا بحال كله جيجا ملسي يهبو نيرم نت جيجا ملس قا مليسو جيجا اكوزيشن يمصلو مالتي جيجا مقنع سلازي يقربونا يا ما بتتخدنا سخوم نايز منغست تايخم يدم يسغونا سخوم كمزي يخوم لنا سخوم كمزي يخوم لنا غلمل يبلو مالتي دي كمسل خدي ግን نسي كون نير تحق حجي واسي تحق حجي واسي حق حجوتي مخنياتو كبري يكون من زم حوات كحماسين يكونوا خبسرا يكونوا خكال يكونوا تم بحساب زامن حوات مصيم زلو حجي تمسيلهم زصرفوا قال زي يكون استم بحساب زامن زموت مالتي سم حجنا عادهم انسبايرز لزغبروم نحنا سدا واي يلوم كحسبوا جميرهم مالتي نسايقات تدلنيرا جي زيام زرعيخا اتهم بشيم حزب حماسين شقط زنبرو حزب خبابدو قلمله قال نداول شقط نبرو وصات كوينه عقلهم صيبو ثم نايب حق دق مريت دقبات سلستلعلو انتاوتيم دانت خبابسي نتي حماسين زبحال انتاوتيم حيزم منيرو انتاوتيم سي منيم بشمو بقى حزب تصريفو تواريدو قلمله ግን ናይ بحق ጉዳይ ባዕሉ ሒዝዎ ነይሩ ዲ ጉዳይ ባዕሉ ይሓዘን አዝማሪ ነው ጉዳይ ሒዝዎ ነይሩ ትግራይ ከይዱ ሰብ ጭፍጭፍ ዘሎ አዝማሪ ነው ሜንታሊቲ ማለት ሰብ አይኮነን እሱ አተሐሳስብ አይ ኦኬ ሕጅም ሰባት ያቶም መጽዮም አለው ንሕና ዝንዝን ጸገም አለና መፍትሒ ቃ ዝንዝን ሽዑ ምስቶም ካልኦት ሕዋት يزاررو كمزي كي جبركا شجرنا يتحجر أي فتحني ويلنا نيرنا من جمرة حد صبوت من قد حيزان لا أزي نيرترا تراي زي كونه فوس خمس ذات حساس بازي نمولو قرن أفريقيا فوس خمسي نمولو قرن أفريقيا فوس خمسي مغنياتو أنا كاب جزاي كاب عدي قلم لخوم إلى خيري وخلوه سيكا طريق كخير كا حقير كا سلطان حسكا تسجم تراي خاتم نزخون يكون حبرت سب تسجم خاتم تقولن نسخة نايب على خا حمام زي فوسكا ناي كالوت حمام كتفوسو يتخدن يا لذي أتسمرا زلو سلطان حيزم زلو سبات أم حرايم سلطان حيزم زلو انتبالكا مقنانا يقولن
ምክንያቱ እተ ተሐሳስባ አምሓራ ይተበስመራ ዘሎ እንጂ ለምቀነ ዲና ሙፍቲ ከምዚልና ገለመለ ገለሎም ብዙሓት ውጭ ኢሎም أنا بزح يتقدس كله نحتاج دينا مفتنتاي سلزجبر يعني دينا مفتي كتبله نحتسو سمعة زلّي تزاري وزرية زلّي تزاري وبحبوا تحت أولا أنتي يعلو أبين إسياس ونص يفلتي إحنا ينازين فلت حار نزاسب كعشوا قال ملا مسيم يغري تايلم قال ملا يغري تا بولو يبولو بزح حق الناس النتي يقول مخنياتو تبايتا زلّي سرح مبر أتي أم ميديا زلّو كم زبالة خسطة بزح أقداس النتي يقولون عجي إذا بس مرة زلّو سلطان حيز زل حيلي قال سبات علو بزح شمي وهابو قال ملا قال نايزخون يكون سبا يكون ترؤسو نسو تاي أزماري ناي أوكي نتا سلطان نسا كونسولوديت نتحر قبرا خوين خا أب تقراي أب إثيوبيا أب سودان أب يمن أب قال كله خينات قبر مس كله خينات غير حجي خا بقى انت إثيوبيا እንዳንጸለይ በቃ ታቀንዲና አነ ከሁሉ ትገብረን استغراي ስለዝበለ ትግራይ ከይደ خا خوينات ወልይ حجي ناي تسكمت خمنيم دغفت ناي سرعه زمنيم دحر لا إلقا او كله بشفنو نزم حواتنا دق حماسيم كو وهاب صني ግን بتخكل ساتوم ديم I don't think so انا يመስለን ساتوم አይኮን نسرعه زي ዝድግፎ دحر አለ ኮይኑ بمولو خاب كل استواصئ أبتاس مراز تأكبه اللي تالو تسويلتي تسكام سانت أقل بزح قداس نتيبول تي اللي تتسجل نمسل تي اللي تكانتاي إتا باور أفتاس مرا قف كتب المو إتنكال إتكاد نبومولن بعين تستات حلون سلام دلنا نزبله نو السودان كم تشجر تمسال الله شبر تعتق الله بزي لو مسها سلام دلنا خاطر نو أبتقرأ حماقات مرحت له زياتهم كوينات قبريم صباحنا قو إثيوبيا نير دحرنا بتقراي كيد مالتي كوينات قبريم صباحنا قو سلازي نحنا خمس كن بلالنا اوكي نمنتاي بز بحرنا زين سرحت لهم نو كم يغيركا بدحريت إثيوبيا بحرنا بقول بدحريت إثيوبيا كويناتنا تدالونا كم يغيرنا كوينات نقبل سلازي بمولو عقمنا مكلخالنا غيرنا يزلنا اوكي ابي يزل مكلخال تلك ابي ارترا مكلخال سراويت بحال يلا ابي ارترا سي مكلخال سراويت كتقول كلخاسي بحق زقومه نبعلو استخدنه زتعطقه انتي كم زغبر زفلت ديسبلين زلو سراويت اذا تزول نيرو هو سراويت على النخت بتخل مكلخال يهنص على وقت بتخل جيجا بحالالو غله سمين كوريا ايرترا غله ملز بحال اب سمين كوريا سي اب سمين كوريا زلو معباله تامري بسبب ناي سب معباله لي هاتبل بتمرتي بتحت قرص دي هاتبل بميليتار دي هاتبل اب سمين كوريا زل معبالس فلي نغير اب ارترا خمي غير ارترا سمين كوريا كو حج خم قال يد سرعه صدرا بيت نحدا وديو تهاجر ولا حدا غدفرا زي كل هاجر ارترا خمي لا سمين كوريا هاتكو ارترا سمين كوريا يقولت مخنياتو اتي اب ارترا زلو سرعه نتا بسمرا زلا باور كحلو نعا سنتر اوف جرافيتي غيرو نتخالب بمولو ناي تصتا زوبا غيرو نسدتن نغلن قفقيف خطفو امبر ولا حنتي علامه يبلو ناي منغست قرص يبلو ناي هاجر علامه يبلو ناي حزب تدخو يبلو سراويت كا خابزي وجه ازي زرس زي خمس بل راسي ميرون السراويت نناي ولقسب وين ناي حدا غجله باريا قوم تهنص سراويت سلازي نزو غجله زي ككل استخاخو طقم زلوم سبات دغفولو نحده كبابي هيبكا ازي خمس زغبر زلم بال ان فاكت ببرسنتج ندحر مصنعت غير كالو مصنعتي تغبرولن برسنتج ግን ክስቶይም ከምዚ ገለ ክትብል ትኽእል ግን መጽናዕት ስለዘይ ተገብረሉ ዓዲ ክስቶይም ከምዚ ዝገብሩ ዘለው ምባል ፌር አይኮነን ስለዚ ሕጂ እዚኦም ደቂ ሓማዜን እዚኦም ደቂ ኮሎ ጉዛይ እቶም ጽቡቕ ሓሰብቲ ማለት እዚኦም ሰይዶም ጻረፉ ገለ መለግደፎም ተም ሓሰብቲ መጽዮም ስለዘለው ነዚኣቶም ሲዒብና نحنا خمتناتهم حساب نمسلم الله حجي نمنتاي نابز سلسته اوراجاتات ماي سراي حماسينا كل غزاي نتوكر نتم قالوت مارجينالايز كنغبرم سلازدلنا يكون انتاي دا ابزيوم دياتهم بقوندو حدا بهير سلازخونو اتزلو سئلكا ترغم زيبلو كستودو غلدو خمزي دزم عدجيم ده غلمله غلز بحال ازي بمولو صريو ررب حنا فليطنا منغدنا خنصرمو امرر اخن بصحمو نتم قالوت كا كنسحبوم
نتم كالوسي تسحبهم حافظ بلهم ساتومون صقموا مالليهم يموتوا بدحري تاع خاتخون حادي بحساب زنبركا محبراو وعل تكبر ين قوام زبلو قاللو صيدم كم قلاي تمحبراو وعل بحساب زنبركا محبراو وعل تكبر مبر كابزا وراجاي زي اتادوي كابزي اخي تحلف كابزا ختماي زي اتادوي كابزي اخي تحلف قال قوم زبايلن جم اصبا بلكم تريو سباتكم زبايلن تهاجر كاب ጫፍና ጫፍና ይኩላትና ግን ከመገር ከተማሐድራ ገለ ነገር ክመጽእ ይኽላሉ ከመገር ከተማሐድራሲ ክሕሰብ ክኽላሉ ናብኡ ዘኺድ መንገዲ ክንሕዛለና እታ ናብኡ ተኺድ መንገዲ ኻ ሒዝና ያለና ኦኬ ጸገምካ መንጋር ሽግርካ መንጋር እንጸገምካ አርቲኩሌት ምግባር ምዝራብ ንኻልኦት ሓደጋ ክኸውን ኣይኽእልን ስለዚህ እዚኦም ኣሕዋትና ከዓ ሕጂ መሬት ተወሪዱ ናይ ኣስመራዶ ግልምልዶ ዝወረርዎ ከዓ ዞም ካብ ኮሎግዛይ ዝመፁ መራሕቲኦም ዶ ካብ ትግራይ ዝመፁ መራሕቲኦም ዶ ገለመለ ዝብሉ ብዙሓት ሪኢኹም ኢኹም መቸም ገለገለ ኣሕዋት እውን ብጌጋ ስዒቦም ነይሮም ሕጂ ግን ንሱ ይእረም ኣሎ ጽቡቕ ተበግሶ ኢልና ኣለና ማለት እዩ ልክዕ መሬት ተወሪሩሎ ተመኩሉ ቦታ እዚ መሬት እዚ ከዓ ዋናታት ክከሓሱ ድዮም ገለድዮም ንሱ እተፍቲ ከባቢ ዘለ ህዝቢ መጀመርያ ጸጎም አለልዩ ንቅድሚት ክመጽእ ኣለዎ ሽዑ ምስኩላትና እንካን ሃባን ይበሃል ማለት እዩ ኦኬ ሕጂ መሬት ተወሪሩ ገለገለ ይበሃል ንበይና ርእስቲ ገይረ ክመጽእ እዘብዶብ ዘለ ህዝቢ መሬቱ ጥራይ ዘይኮነ ተወሪሩ ስገዝኡ ገለመለ ፈሪሱ 20 ገለን ከባቢ 30 ዓመት ኣብ ተቐሚጥና ኣለና ኣብ ቴንዳ ተቐሚጥና ኣለና ሶሪ ዲያታሽ ኦኬ ስለዚህ አብቴንዳ ዝተቀመጠ ሰብ እዚ መንግስት እዚ ቁሊ ሒልዎ ይፈልጥኒ እዚ ብሕጂ ክስራሕ ዝሕሰብ ዘሎ መንግስታት ገለመለ ተቃዋማይ ገለመለ ወላ ሓደ ይኹን ኣብ ኣጀንዳ ዝእትወለን ከም ህዝቢ ዝክሮ ሰቡን የለን ሕጂ ኣብ ትግራይ ኩናት ኣለ ይበሃል ኣብቲ ደቡን ኩናት ኣለ ኣብቲ ዓዳይና ኣይ ኩናት ኣለ ኩሉ ግዜ ሰላም የብሉ ህዝቢ ብዛዕባ እዚ ዛረብ ሰብ የለን ሕጂ ንሕና እውን ቅድሚ ሕጂ ቁርብ ተበጊሱ ነይሩ ድሓር ከዓ ካልእ ሓሳባት ስለ ዝመፀት ኣይዝበሃል ኮይኑ ነዚ እውን ግዜ ፈሊና ክንዛረበሉ ኢና ክንጽሕፈሉ ኢና ንኩሉ ሰቡን ከምዚ ክንነግሮ ኢና ከማይስ ኩሉ ነገርሲ ኣብ ሓሳብ ንኽእትዎ ማለት እዩ ሕጂ ነዞም ደቂ ሓማሴን ስለምንታይ እዮም ዓይንኻ ዝብልዎ ዘለዉ መሲልኩም ሓደ ተምሓራይ መንግስቲ በስመራ ኣሎ ካልኣይ ከዓ ካልእ ከዓ ኣሎ ምሓራይ ከዓ ኣብ ደገ ስልጣን ክሕዝ ዳሎ ኣነ ኣይሁዳዊ እየ ኣነ ጽዮናዊ እየ ዶ ኣነ ታይኻ ትብሎ ገለ ዝብልሉ ኦኬ እዚኣቶም ሕጂ ንኽልቲኦም ንዓኦም ዝሃርሞም ዘሎ እቶም መስመራ ዘለዎም ሓሩ መንግስትናታቶም ደገፍቲ እቶም ይግደፍ በሎም ኣምሓራይ መንግስቲ እዩ ይግደፍ ዋላ ሓደ ተኣሽሙ የብሉ ምስ ኣምሓራይ ዋላ ሓደ ፍሊ የብሉ ዝትሪእዎ ዘለኹም ኦኬ ፅና ሕጂ ክምልሰሉ ኢለ ሕጂ እዚኦም ኣብ ደገ ዘለዉ ከዓ መንግስቲ ክወድቃ በስመራ ጽልኢ ምስ ከባቢታት ኣናው ኣቢልካ ኣብ ኩሉ ግዜ ሒዞሞ ዘለዉ ስልጣን ተስእ በሎም ጨፍጭፎም ቅተሎም ገለመለ ገለኢሎም መንእሰያት ብታንክን ብሰንሰለት ታንክን ተላሒፆምሎም ተጨፍሊቆምሎም ገለመለ ገለ ስልጣን ክሕዝሞ መሊሶም ኣብ ትግራይ ክሳብ ሕጂ ሰራዊትና የለን ኢሎም ዝምጉቱ ኣለዉ ካብቶም ካልኣይ ደረጃ ምሓራ ማለት እዩ እቶም ኣይሁዳውያን እና ዝብሉ ኣይሁዳውያን ዝብሉ መን ምዃኖም ኢትዮጵያ ሪኢኹሞም ኣለዉ ኣይሁዳውያን እና ዝብሉ ከዓ ኣለዉ ሕጂ ኣይሁዳውያን ናሕናሲ በቃ መዓመንበሳ ዘእምነገደ ይሁዳ ገለመለ ገለ ዝበሃል ብሻሎ ጥንቁልና ናይቶም ኣምሓራ ከምኡ ኢና ዝብልሉ ከምኡ ኢና ንሕና ዝብልሉ ሕጂ ይዳለዉ ኣለዉ ስልጣን ማለት እዩ እዚኣቶም ከዓ ካልኣይ መፂኦምስ ነቲ ህዝቢ ኣብ ክሳዱ ረጊፆም ነቲ ከባቢ ሓማሴን መሊሶም ስልጣን ሒዞም መሊሶም ከዓ ምስ ትግራይ ኩናት እንዳፈጠሩ ምስ ሙሉእ እቲ ከባቢ ኤርትራ ዘሎ ከዓ ክፃልዎ ማስታ ዝነበረ ቴንሽን ከዓ ክትምልስ ብሰንኪ እዚኦም ኢና ከም ዝንኾን ዘለና ክብል ማለት እዩ ንሳ ክትምለስ ሳቶም ከዓ መስመራ ኮፍ ኢሎም ስልጣን ይቆፃፀርዎ ምስ ኣምሓራ ርክብ ይገብሩ ምስ ትግራይ ዘሎ ፅልኢ ከም ዘለዎ ይሕዝዎ እቲ ህዝቢ ከዓ ብሰንኮም ይፅረፍ ማለት እዩ ሕጂ ነዚኣ ትብድሃ እንታይ እያ እንድሕር ዳ ኢልካ እዚኣ ተበጊሳ ዘላ ቤት ምኽሪ ሓማሴን ትብል ናይቶም ደቀባት ናይቶም ደቂ ሓረስታይ በቃ ናይዞም ኣዝማሪ ነው ገለ ግደፎ ኣስመራ ሳክት ኣብ መሬት ሓማሴን ስለ ዘላ እምበር ናይ ሓማሴን ኣይኮነትን
اوكي تهزب مالته زلو نزيهم زبدهم من يندحدا إلكا إتهم دك حماسين حج تبقيسهم زلو سلازي كلاتنا كنتابع عمالنا زمزبو قصلو يصرفوهم مالو مرة يواردوهم مالو قليهم عقام يبلوهم قليهم أنت مورد جوان بلوهم قليهم أنت مصببت يبلوهم قليهم لأخواتنا ويان يبلوهم قليهم قل ملئ بزي قدس نزاز ربان نحسهم عالهم كينكم أجوهم نفعوا حفبلو أوكي أجوهم زي ملك حماسين أجوهم تابيت مخري ريستور قبروا تابيت مخري كتمسرت اللوا أوكي شعو نخلو نجر بقى أجيكم كتزارب لهم إذا ود بايكون أنت إذا حزو ود بايكون أنت قبر زلهم بيت مخري ومن قصقاسي من نقق احترائي أوكي شعو اتزولت أجم كم تنحنا تسقمنا نقل زلنا نسخم قاعد تسقمكم تقلصوا أو وش تمريت حماسين كوفي لهم أنت أرز سبكو زلو سبات نريا مالنا ስለዚህ ነዚአቶም እቶም ደቅ አባቴኹም ትብድህዎ እዞም በስ መራ ኮይኖም ብሽንኩም እናሸቀጡ ነዛ ዓዲ ርምስምስ አቢሎም ማለት ነው ንስኹም ሓፍ እንድሕልኩም ንቅድሚት እንድሕርዳ መጽኹም ምስትኻል ሰብ መራኸብ ድልል ትፈጥሩ ማለት እዩ ልዕሉ ኩሉ እዚኦም ሰለስተ ውራጃ እንድሕርዳ ሰለስቲና ሓደ ዓይነት ተሓሳስባ እንድሕርዳ ሒዝና ብጣዕሚ ጽቡቕ ነዛ ዓዲ እዚኣ ንኹላቶም ተምካለትካ ከም ኢሎም ቀልጢፎም ኩመት እዮም ያቱ ناتاتهم زي محباري كساب حجز أشمو ديال زلو محبار كبهار كل خا تطقمها زيان طومي زيان طومي حجي نزيهم تصرفوا ريال له خبزي بقى وراجع 50 دو نايد حرات دو قال مسرات يقولون دو قال زبل حد كابزون بروح مساي مثلا نتناي سلطان يرشمون دعوا بعد الفلت تعب لي حجي بقى زاربو يفلتني اطراي نايتي ناتو إتا وراجع أب إيرترا ناي منغستنت نايس منغست قتبل كلا خطاي مالتي تلك وراجع سلازل علك حدا سب كم زدحور بقى صبيب ነገር زحسب ገለ መለኹም ይزحسب ገለ ሰብ ማለት ግን ንሱ ይኮንን እንታይ ዳስ እታ ሃገር ቡ እንዳተመሓድረት ከላ ጥራይ ቁርብ ህይወት ሰብሪ ይነር ንሽተ ህይወት ይነር ተሰብ ማለት በቃ ንሳምስ ፈረሰትካ زازلنا يا أخوينا مهنياتو نتي مسارع نايت حبرت سب نحراف ريسكايو كل جزء نتاي تقول نت مسارع نايت حبرت سب نحراف ريسكاي متصوتي شفاتو تراي تقول متصوت عمستي متصوت ديكتاتورات متصوت سرقت تراي تقول اوكي صابيا كوزا كاندي كده جو في الكتابة أول اوكي حج تايم زبلوم ابتي ناي سلطنه تاكيبهم كله بزح يزارب ودي هذا خمس قبيع زغبرالو نايتم بروه مسا مالتي بقى زوراجا مسرت يبولندو خمسي يدو ولا حدا زغبر يبولندو حق انداب حدا يغبر اندو غله يزبل حق اندابا حدا زي كونه زغبركاس حدا عين التقم خمس هلوكا يزرغاغصلكا تقم خمس لكاس يرغاغصلكا مورالون جبناون حقلو اوكي سلازي نعخ حدا زي كونه چفليقو زي كونه حدا زغبركاسي اتي مورال كم زحنص يغبرو انت حبرتسب كلاي حق خا يخبرلو حق امرعاز فصم حقي موت مسغاطم كونيل كازقتل مالتي حقي عمص مسغاطم كال مسألة حقي ناي ورشا حقي ناي مريت حقي ناي انسسا حقي ناي قدمال حجي بخمزي حدث قبرك حبرتسبر ناي برو مسا سباي من يزبهالتا تاشمون دغداس ددلي هذا خمس قبيع زغبر ودي بتحمي تعبيتنيا بقى حجيتي سلطنون مزاربتي ايم صلو مندي كم صايلو خعقسوم يدنا عطم ولا تاي صايلم تقايقتي زم صلو مبر تزاربت خمس مغوت يمصلو حج اذا حق እንዳባታ ይዝገብረካ ሓደ ዓይነት ጥቅሚ ዘረጋግጽልካ እምበር ንኹላትካ ሓደ ዓይነት ርእስ ከም ዘለካ ይገብረካኒ ሓደ ዝገብር የለን ይብልኒ ሓደ ዓይነት ጥቅሚ ከም ዘለካ ይዘረጋግጽልካ ኣብ ዝኾነ ዓድኻ ሕግ ታንኪዩ ሙሳያሲን هو እዚ ዮናስ هو እዚ በዓል ቆቢዕ ዮናስ ታንኪ እሱ ብጣዕሚ ዘናእሶ ሕጂ
እተውረጃ ማለት ዓሌት ኣይኮነን ናይ ቅርጽ ምሕደራ እዩ ዘሎ እዚ ስለ ዝፈረሰ ኢኻ እዚ ሃገር እዚኣ አንድ ልሂፃ ጠፊኣ ዘላ ናይ ኩሉ ማለት እዩ እዚ እንድሕር ኣሎ ኮይኑ ስልጣን ካበይ ይመጽእ ካብ ታሕቲ ንላዕሊ ዝመጽእ እዚኦም ብሩህ መጻእ ግን ልክዕታ እዮም ዝገብሩ ናይ ኢሳያስ ስትራቴጂ እዮም ዝኽተሉ ታይታ ናይ ኢሳያስ ስትራቴጂ ኸድካ ነስመራ ትቋፀራ ኣብኣኹም ካን ሁሉ ሞኖፖሊ ትገብሮ ዘስተስእ ርእሱ ብብረት ትጭፍጭፎ በቃ ኣብኣ ንጉስ ኮይንካ ትነብር ማለት እዩ አስቲክ ያ ለና ዛብተ ስላሴ ኦኬ ሩሱ ትጭፍልቆ ማለት እዩ ሕጂ እዚኦም ናይ ብሩህ መጻኢ ንሳይ ተሓሳቡ እንታይ ዝሕርቆም ኣብዚ ናይ ቤት ምኽርታት ወይ ከዓ ምንቅስቃሳት ወይ ምንቅቃሓት ገለመለ ዝፍጠር ዘሎ ዝናይ ወረጃ ዝሕርቆም ንዕኦም እንታይ እዚ እንድሕር መጺሲ ንሕና የለና ጠፊና ኢና ዓይነታ ምክንያቱ ሳቶም ከምታ ናይ ሻዕብያ እዮም ደልዩ ከይዶም ታርእሲ ክሕዝዋ ሸዕባ ኮይኖም ንኹላት ከምዚኣ ገይሮም ክጥቆይኻ ማለት እዩ ከምዛ ስተርሶ የለን ድሕሪ ሕጂ ፀወታ ብወዲ ሰብሲ የለን ንሕና ከዓ እንታይ ንብላ ኣለና እቲ ስልጣን ካብ ታሕቲ ንላዕሊ ይመጽእ ነዚ ግን እንታይ እዩ ክስቶ ዝበሃል ውድብ ፈጢርና ኣለና ወራጃ ሰራይ ዝበሃል ሓማሴን ዝበሃል ኩሉ ግዜ ዝበሃል ፈጢርና ኣለና ክስቶ ይመራሒ ንዕኡ ስምዕዎ ገለ ከምኡ ዝበሃልን እዚ እቲ መሳርዕ ናይ መንግስቲ ከምዚ ዓይነት መሳርዕ ናይ ሽፋቱ ናይ ዓመፅቲ ናይ በዓል ሻዕብያ ናይ በዓል ገለመለ እዩ ከምኡ ዝበሃል ዘረባ የለን ንሕና እንደሊ እቲ ስልጣን ሰላም ወዲ የብዓርከ እቲ ስልጣን ካብ ታሕቲ ንላዕሊ ክኸይድ እቲ ስልጣን ኣብቲ ውልቀ ሰብ ክኸውን ስልጣን ኣብ ዓዲ ክኸውን ስልጣን ኣብ ወረዳ ክኸውን ስልጣን ኣብ ኣውራጃ ክኸውን ኦኬ እቲ ፓወር ኣብኡ ኩሉ ዳ እምበር እቲ ፓወር ኣብ ላዕሊ ኮይኑ ንኩሉ ሞኖፖላይ ዝገብር የለን ኣይሰርሕን ኣንጻር ዚና ንኸይድ ዘለና ነዚ ከዓ ከምዚ ጅምር ኣቢልካ ግድፍ ዘይኮነ እዚ ሲሪየስ ኮይና ክንሕዝ ዘለና ነዚ ምክንያቱ እዚ ስደት መንበሪና ኣይኮነን ዝኾነ ይኹን ሰብ ኣነ ኩሉ ግዜ ዝደጋግሞ ስደት መንበሪና ኣይኮነን ኦኬ ክንምለስ እንድሕር ኮይና ከዓ በታ ክብርና ተረጋግጸልና ጥራይና ንመጽእ እዚኣ ኣውራጃ ኣይነበረትን ገለመለ ይዝብል ቴና ዝበሃል ሓደ ይገብሮ ምን እዩ ሓደ ኮይኖም ኣይፈልጡን ገለመለ ንሕና ዝኹሉ ይኹን ኣብ ኤርትራ ዘሎ ሰብ እንተው ሓደ ብሙሉእ ትግርኛ ይዛረብ በዚ ኸማስ ሓደ ክኸውን ይኽእል እዩ እዚ ኩሉ ኣብ ሰለስተ ኣውራጃታት ዘሎ ሕብረተሰብ ሕጊ ይፈልጥ ብሕጊ ምፍላጥ ከማን ሓደ ይኸውን እንድሕር ዝርዳእካ ኮይኑ ኣብ ኮሎ ጉዛይ ዘሎ ሰብ ሓደ ይኸውን ብኩሉ ይብል ነይሩ ሓደ ማለት ንሕና እቲ ሕጊ እዩ ናብ ሓደ ዘምጻኣልና እምበር ሓደ ርእሲና ንሓሰብ ሓደ ተጨፍሊቕና ነብር ማለት ኣይኮነን ኦኬ ሕጊ ናብ ሓደ ዘምጻኣልና ካላይ ሓደ ዓይነት ሕጊ የብለን ከም ዘለዎ ዓድታት ዶ ገለመለ ከምኡ እንዳበለ ከምዚ ህውተታት ዝፈጥር ትሰብኩ ኮነ ነቲ ምስኡ ዝነበረ ቀሪቡ ዝነበረ ወዲ ዓዳይ ሕገለ ይብል ነይሩ ንዕኡ ገምጊሚ ይመስለኒ ከም ኢሉ ዝዛረብ ዝኾነ እትኩን ዓዲ ኣብ ትሕቲ ዝኾነ ሕጊ ኣላ ኣብ ኤርትራ ሕጋ ምሰጥፍኡላ ዳ ኣላ መበለት ኮይና ተሪፋት ዓዲ እምበር ዝኾነ እትኩን ዓዲ ኣብ ትሕቲ ዝኾነ ይኹን ሕጊ ኣላ ሕጂ ንዕኡ ከዓ እንታይ ኣብቲ መጻኢ እንታይ ክኸውን ከም ዘለዎ ዲኻ ትገብሮ ንኣብነት ክመሓይሽ ዝግብኦ ኣሎ ወየስ ኣብነት ኣብ ሕጊ ኮሎ ጉዛይ እንድሕር መፂኻ ሓንቲ ሰበይቲ ቆልዓ ሓዚላ ከላ ኣብ ዝባና ነቲ ቆልዓ ካብ ዝባና ውሪዱ እንድሕር ሓደ ዓማፅ ደፊርዋ እቲ ቆልዓ ከዓ ወዲ እንድሕር ኮይኑ ከምዚ ትከሓስ ዝብል ኣሎ ሕጂ ነዚ ጓል እንድሕር ኮይና ከዓ ከምዚ ትከሓስ ሕጂ እንታይ ከምቲ ዝረኣኽዋነ እታ ጓል እንድሕር ኮይና እታ ቆልዓ ብዝባና ዲኣ ዝነበረት ካብቲ ወዲ እንድሕር ኮይኑ ተሓዚሉ ዝነበረ ንሱ ብዝሕ ዝበለ ይከሓስ ማለት እዩ ሕጂ እዚ ዘመናዊ ሕጊ ስለ ዘይኮነ ምስቲ ዘመናዊ ሕጊ ክተዓራረ ስለ ዘለዎ እቲ ዓመፅ እዩ እቲ ነቲ ቆልዓ ዝደፈርካዮ ከዓ ድፍረት እዩ ኣብ ማዕረ ይመፅእ ነዚ መዓራረ ማለት እዩ ሕጂ ከምዚ ዝበለ ምትዕራያት ክትገብረሉ ምስተብ ትኻልእ ዘሎ ከባቢታት ኣጽኒዕካ ብጣዕሚ ኤክስፐርት ዝኾኑ ሰባት ኣጽኒዕካ ናይ ሓባር ውዕል ከዓ ትገብር ሓባር ውዕል ሶሻል ኮንትራክት ናይ ሓባር ውዕል ትገብር ማለት እዩ ኩላትካ ኣጽኒዕካ ብሓንሳእ ኮይንካ ካብ ሓለፈ ግን ከምዚ የለን እንታይ ዳልካ ክትገብረሉ እንድሕልካ ብሩህ መጻእ እንታይ ዳልኩም ክትገብሩ ተልካ ህዝቢ ይውስን ይብልዋ እዚ ሓደገኛ እዩ መንግስቲ ቃልቦ እንድሕር ኮይኑ ኣብታ ሃገር ህዝቢ ይወስን ዲኻ ትብል እንታይ ከም ዝውስን እንታይ ትፈልጡ ፋሕ ንበል ተበለካ ሓንታ ክትብለ ኢኻ በቃ ፋሕ ንበል ለመወሲነ ሚልካ ውድእ ክተብሉ እዚ ሓደገኛ እዩ
እዚኦም ብጣዕሚ ሓደገኛታት እዮም ዘንብሩ መጻል በሃል ንዓይ ብዙሓት ግደፍ ስለትብሉ ነበር ብጣዕሚ ሓደገኛታት ለኽባጣት ልዕሉ ኩሉ መንግስቲ ናይ ደገ ክነቕውም ኢና ኢሎም ሆይ ብሉ ነይሮም በቃ ክንሰርሕና ገለገ ኢሎም ናይ ጀብሃን ሻዕብያን ኢና ንገብር ምስበልዎም ሕጂ አንጻሮም ተላዒሎም ንዑ ተዝብሎም ነይሮም ግን እንዳጎይ ኸይዶም ጥብስ በልዋ ነይሮም እንታይ እቲ ሓሳብ መን የበጊስዎ ንኸመይ ዕላማ ብዘይ የገድስ ማለት እዩ ሕጂ ኸ እዚአን ሰለስተ ውራጃታት እንድሕርነናተን ቤት ምኽርነናተን ምንቅስቃስ ናይ ምንቅቃሕ ኣካላት ገይረ እንድሕርዳ ነቲ ሓሳብን ብሓንሳዕ እንዳዋሃዳ እንድሕርዳ ጥቕመን ንቅድሚት ኣምፅአን ብሓንሳዕ ናይ ምስራሕ ኣተሓሳስባ እንድሕር ማዕቢለንሲ ጠፊና ኢና ንሕና ስለዝበሉ በቃ ኣንጻር ዓይኒ ዕሙት በቃ ዓይኒ ዕሙት ናይዚ ወዲ እዚ ግርም ይብለኒ ኩሉ ግዜ እዚ ብሓንሳዕ ይመሓደሩ ከም ዝነበሩ ወረ ሕሉፍ ሓሊፎስ ንውበስ ኣብ በለሳ ሳይተዋግእዎን ኩሉ ግዜ ከምኡ ዝብል መፅሓፍ ኣምፅኡለይ ገሊሉ ከምዘይ የለ ከምፀልኩም ኢልዎ ኣጋጣሚ ኣትዩ ድራር ብርሃኔ መፅሓፍ ኣምፅኢሉ ገለመለ ገለ ኣነ እውን እሱ ኣኽሎት ናይ ድራር ኣኽሎ ስለ ዝኾነ እምበር ከምዚ ገይረ ገንፂ ለገጽ ክንዚ ኣለካ ራእዩ ሕጂ መምፃእ ኩሉ ነይረ ንሱ ግን ከምፃእ ኣይክእልኒ ምስረቱ ዕወስ ከምፃእ ኣይኽእልኒ እንታይ ደኣ ስቆኢሉ ጥራይ ይፃረፍ እንጂ እዚ ሰብ እንታይ እታ ፀገሙ ለካ እዞም ሰባት ሲ ናብ ሕጊ ክኸዱ እዮም ለካ እዞም ሰባት ሲ ናብ ሕጊ ድሓን እምብበል ትብል ዘለካ ፅቡቅ ኣለካ ድሓን ዘረባ ቀሲላ ክመፀካ ስልካ ራእዩ ለካ እዞም ሰባት ሲ ናብ ሕጊ እንድሕር ፈሊጦም ሲ ካልኡ ክኾኑ እዮም እንታይ ዳልኩም ክትኮኑ ብሩህ መፃእ እንድሕር ዳልካዮም ህዝቢ ይውስኑ የብሉካ ህዝቢ ንሕና ኢና ህዝቢ ኣነ ንስኹም ገለገለም ህዝቢ ንሕና ከዓ ንብዘልና ሕገን ምስ ፈረሰ ዘነብዚ ሃገር ዘለዋ ብሙሉአን ባርካ ኸይትሳ ኣብዚ ከበሳ መፃእ እዚ ቀይሕ ባሕሪ ኸይድ ገለመለ ብሙሉአን ሕገን ምስ ፈረሰን እየን ከምዚ ዋና ዘይብላ ኩሉ ፃወተላ ዋና ዘይብላ ኣድጊ ከምኡ ኮይነን ተሪፈን ዘዘርከበ መፂው በዓል ስልጣን የነበረ ፃወተላ ሕጂ ከዓ ሕሉፍ ሓሊፎም ጀብሃን ሻዕብያን ዝበሃሉ መጥፋእቲ ዓዲ መፂኦም ከዓ ስልጣን ክንሕዚና በቃ መንግስቲ ክንገብር ኣብ ስደት ይብሉ ብሩህ መፃእ ምስዚኦም ክሰርሕ ይደሊ ምዞም ንህዝብና እዚ ን70-80 ዓመት ሸንኮርት ዘበልዎ ማለት እዩ ምዚኦም ኮይኖም መንግስቲ ቆን ምክንያቱ ናቶም ሕልሚ ጠሪልካ ኸይድካ ኣስመራ ስልጣን ሒዝካ ንኩሉ ሰብ ምጭፍጫፍ ከምዚ ምጭፍጫፍ እያ ምክንያቱም ርእሶም እንታይ ዘሎ ኤርትራ ብሕጊ ክትመሓደር ኣይትኽእልና እንታይ ደኣ ብሓይሊ በቃ እዚኣ እዮም ዝሓስቡ ሰባት ካልእ ሕልሚ የብሎም ናብኣ ዘለና እዚ ህዝቢ እዚ ዓለም ቅድሚ ምንቅሓ ሕጊ ዝፈለጠ ህዝቢ ብሙሉ ኣበይ ይነብር ብዘይ የገድስ ኣብ ሳሕለፍታ ጫፍ ዘላ ሳሕል በዓል ቃሮራ ኸይድካ እውን ናይ ባዕሉ ሕጊ ኣለዎ እቲ ሕጊ ናይ ኩሉ ኣፅኒዕካ ከዓ ሃገራዊ ሕጊ ትገብር ናይ ሓባር ማሕበራዊ ውዕል ብሓንሳዕ ዝሕዘካ ትገብር ኦኬ መንግስቲ እዚ ይስርሑ ከምዚ ምግባር እምበር ስኢልካ ምፅኢልካ ስልጣን ሕዘ ቢልካ ምጭፍጫፍ ኣይኮነ ምጭፍጫፍ ያመ ዝኾነ ክጭፍጭፈካ እንዲ ምጭፍጫፍ ዝኾነ ክጭፍጭፈካ ይኽእል ፀገም የብሉ ብሩህ መፃእ መልሲ ክህብ ኣይክእል እንታ ሰናይ ትብል ዘለካ ብሩህ መፃእ ዋላ ሓንቲ መልሲ ክህብ ዝኽእል ኣይኮን ነቲ ሓሳብ ትብሎ ናይ ብሩህ መፃኢ ኣምፃዮ ኢለካ ንብዙሕ ሰብ ዕድመ ገይረ በስ ዝመፅእ ሰብ የለን ክፃረፍ ጥራይ ዝደሊ ከምዚ ህግደፍ እዮም ፀፋራት እዮም ብጣዕሚ ከምዚ ህግደፍ ክፃረፉ ጥራይ እምበር ዋላ ሓንቲ ክገብሩ ይክእሉን እዮም ኦኬ ስለዚ እዚኦም ፍርሖም መፅያቶም ነዞም ሰባት ንምንታይ ቤት ምኽሪ ኢልኩም ተላዒልኩም ፀርፊ በቃ እዚኣቶም ዝበልኩኹም ግን ጀም ከም ኢልኩም ተበጊስኩም ዘለኹም ሰባት ንሕና ብዛዕባ ሽግርን መከራን ብዛዕባ ፀገምን ስእነት ፍትሕን ናይ ህዝብና ዝዛረብ ሓደ ማሕበር ክንፈጥር ኢና ወይ ከምዚ ቤት ምኽሪ ድዩ ምንቅስቃስ ድዩ ብዘይ ገድስ ክንገብር ኢና ኢልኩም ተበጊስኩም ዘለኹም ደቂ ሓማዝን ንፉዓት ቅፅልዎ ምክንያቱ ኣብቲ መሬት ሰፊሮም ሶሪ ኣብቲ መሬትኩም ሰፊሮም ኣንጻርኩም ዝሰርሑ ዘለዉ እቶም ካብ ደንቢያ ኢና መፂና ዶ ካብ ገለ መፂና ዝብሉ እዚኦም ናይ ኣዝማሪኖ ፖለቲከኛታት ማለት እዩ
ካልኦት ኣብ ኣኽርያ ገዛ ተኻሪና ዶ ኣብ ገለመለ ጌርና ዶ ዝብሉኻ ኣለዉ ገለመለ እዚኣቶም ነቲ ሽግርኩም ሒዞም ርምስምስምስ ኣቢሎሞ ምስቲ ካልእኻ ፅልኢ ይፈጥሩልኩም ኣብ ትግራይ ዘሎ ህዝቢ ሲ ፀላኢኹም ኢሎም ነግሮ ኣይቢሎም ኣይገብሮም ኣነ ነግረኩም ኣለኹ ካብቶም ህዝቢ ትግራይ ፀላኢናይ እንዳበሉ ደቂ ስመራ ኢና ዶ ገለመለ ገለገለ ዝብሉ 0.1% ወዲ ሓማስ ኢና ይትረክቡ ኢኻ ወይ ተሞ መሓራ ስልጣን ሒዞም ዘለዋ እዮም ወይ ከኣቶም ኣብ ደግ ኮይኖም ስልጣን ክሕዙ ዝዳለው ዘለዎም ሓራ እዮም ንሕና ኣይሁዲና እንዳበሉ ማለት እዩ ከምዞም ናይ ጎንደር ዘምና ናይ ኣምሓራ ዘም ነገደ ይሁዳ ዶ ገለመለ እንዳበሉ ዘህቱት ዘለው ጠንቆልቲ ናታቶም ዓሌት ማለት እዩ ከምዞም ኣብ ዘለው ጤናውያንና ዶ ኣይሁዳውያንና ዶ ገለገሳ ከሰኢሎም ዘይምጥኖም ጃኬት ዝኽደኑ ማለት እዩ ኮመያ ኦኬ ስለዚ ኣጆኹም ቀጽሉሉ ንፍዑ ከምኡ እንድሕር ኮይኑ ሰብ ከዓ እዝኒ ሂቡ ክሰማዓኩም እዩ ምክንያቱ ኩሉ ተፈቲኑ ስለተመነወ ሰብ በቃ በታ ቀደም ሕጊ ከለና ክቡራት ዝነበርና ናብቲ ሕግና ንመልስ ዘሎ ልክዕ እዩ ሓደ ዓይነት ሕጊ የለና ኣብ ሓማዜን ግን ንሱ ዋላ ሓደ ፀገም ኣይኮነን ንሱ ዋላ ሓደ ፀገም ኣይኮነን ምክንያቱ ዘመናዊ ዓለም ስለተኣቱ ዘለኻ ብጣዕሚ ዘመን ተረኣቐሉ ዓለም ተረኣቐሉ ምሁራት ዘለዎ ግዜ ስለዝኾነ እንታይ ኢኻ ንዕኡ ናብ ሓደ ምፂኻ ብሓደ ከም ዝሰርሕ ጥራይ ኢኻ ትገብሮ ዋላ ሓደ ፀገም ዘለዎ ኣይኮነን እዚ ዋላ ሓደ ፀገም ዘለዎ ኣይኮነን ኦኬ ሕብረተሰብ እንታይ ናብ ነብሲ ይምለስ ማለት እዩ ናብ ነብሲ ይምለስ ሕብረተሰብ ካብ እልፊ ከበይ ተኣኪቦም ዘይፍለጡ ኣብ ኣስመራ ኮይኖም ብሽምካ እንዳሸቀጡ ኣብ ኣስመራ ኮይኖም ምስ ካልኦት ፅልኢ እንዳፈጠሩ ኣብ ኣስመራ ኮይኖም መኸን ንመን እዩ ዝረብሕ ኣብ ኣስመራ ስልጣን ተጠቕሊሉ ናይ ኤርትራ ንመን እዩ ዝረብሕ ንወዲ ኣስመራ ንወትዲ ከባቢ ኣስመራ ንኤርትራ ዋላ ሓደ ይጠቅምን ኩሉ ግዜ ስልጣን ኣብ ኣስመራ እንድሕር ኮፍ ኢሉ ውሑዳት ሰባት ጥራይ ይፃወትሉ ውሑዳት ሰባት መፃወቱ ውሑዳት ሰባት ጥራይ ዝኸውን ለዚ እታ ቤት ምኽሪ ትብል ቀፅሉላ ሕጉስኩም ንለኹም ብጣዕሚ ቀፅሉላ ናይ ዝኾነ ይኹን ዘረባ ሰሚዕኩም ከይትዳሃሉ ፍርሒ በቃ ኣብ ማዓንጦም ማይ ዝሕዙ ስለዘእትኹም ብሎም ፍርሒ ቀጥቀጥ ዘብሎም ዘሎ ስለዚ ቀፅሉላ ብሓማዜን ወዲ ሓረስታይ ክማጎተላ ክኽእል ኣለዎ ንሓማዜን ሰኢሉ ማንም ሰራቕ የመስመራ ተወሊዳ ዓብይሉ ክማጎተላ ይኽእልን ኦኬ ያ ኣስጢምኩም ሓዝዋ ካልእ መንግስቲ ክኸውን ኣይኽእልን ኢዶ ገለመለ ገለገለ ኢሎም ይሁት ነይሮም ስም ዘይገድስ እዚአን ኣረግቶት ናይ ጀብሃን ናይ ሻዕብያን ከኣታያን መንግስቲ ኣብ ስደት ክንምስርት ኢና ኢለን መፅአን ማለት እጂ ሓያል ገይረን ካብ ዝዛረባ መንግስቲ ኣብ ስደት ክንምስርት ኢና ገለመለ ገለም ዝብሉ ሕጂ እዚ ሬድዮታት ገለመለ ገለ ኣለዋ ስራሕ ሰኣና ሬድዮታት ንሓሳብ ዘለዎም ኣይህቦምን እዮም ትዕድልቲ ሬድዮታት ንመን እንዳኣለን ዝህቦም ንከምዞም ናይ ጀብሃን ናይ ሻዕብያን ዝበሉ ሰረቕቲ ጠንቆልቲ ንዓቶም እዮም ዝህቦም ሕጂ ብቐዳማይ ክዛረቡ ሰሚዐ እዮም እንታይ እዮም ዝብሉ ሕሩይተላን እዚ ዶክተር ዓወት ዝበሃሉን ይዘራረቡ ነይሮም ሕሩይተላ እንታይ ዝብል እቲ ሓሳብስ ናተይ ነይሩ እዩ ዝብል ሕሩይተላ ማለት ወዲ ተላ ባይሩ እዚ ፕረዚደንት ናይ ኤርትራ ዝነበረ ቀደም ኣብ 50ታት ማለት እዩ እቲ ዶክተር ዓወት ከዓ እንታይ ዝብል ኖ እዚ ናይ ሳልሕ ዮኑስ ናይ ሓውዲ ወዲ ሓውቡን ዓለ ዓብዱ ናቱ እዩ ተሓሳብ ገለ ዝብል ሕጂ እዚ ኣቦይ ሕሩይተላ ዝዓብ ሰብኣይ ሓቂ እዩ ተሓሳብ ናቱ እዩ 2016 ኣነ ከምኡ ኢሉ ክዛረብ ሰሚዐ ኣለኹ መንግስቲ የድልየና ተሓሳብ ናቱ እዩ ታይም ግን ክጮው ይወስሉ ደልዩ ምክንያቱ ንሱ ኣይገድሶም ንዓኣቶም ናት ሓላፍነት ይወስድ እዩ ሕጂ ኣቡ ዝገበረ ጌጋ ክደግም ኣይደሊ ሰብኣይ ብዙሕ ክዛረብ ይሰምዕ ተዋሓደ ሳቡ ዝገበረ ጌጋ ክደግም ኣይደልን ይኸውን እዚኦም ሰረቕቲ ግን ተኣኻኺቦም ሳልሕ ዮኑስ ዶ ሳልሕ ጋዲ ዶ ገለመለ ዝበሃሉ ዋላ ሓንቲ ማሕበራዊ ሰረት ዘይብሎም ኣብቲ ከባቢስ ኣስመራ መፅኦም እያ ስልጣን ክሕዙልኩም ዶክተር ዓወት ዝበሃል እንስሳ ከዓ ምስኦም ገይሮም ማለት እዩ ሓደ ከዓ ኣሎ ሓውኒ ድርዐ ኣብቲ ፌስቡክ ኣቲ ከሎሲ ሰንጋል ወልደ ትንሳኤ ሓው ድርዕ ኢሉ ኣቱ ይፅሕፍሉ ንምንታይ ኣድልያት ሓው ድርዕ በቃ ከምዚ ለጅትሜት ንምርካብ በቃ ሓው ድርዕ እንዲ ገሊልካት ክሰምዖ ኦኬርስ ማን ሕጂ እዚኦም ከምኡ ዝገብሩ ዘሎ ሕጂ ኣብ መጀመርያ ዘበኣሶም እንታይ እዩ ሓው ድርዕሲ ኣባ ሳልሕ ዮኑስ በቃ መንግስቲ ክፍጠር ኣለዎ ብስደት እዚ ከዓ ሰውት ኦፍ ስኩል ዝበሃል ኣሎ ኢሎም በቃ ብጣዕሚ እዮም ዘስሕቑካ ምክንያቱ ንሱ ሓደ ብእንግሊሽ ፅሒፍዎ ንምንታይ ብእንግሊሽ ፅሒፍዎ ዝሓድሽ ወለደሲ
ድኽመት ኣለዎ ብዙሕ ኣይተማሃረን ገለመለ እሞ ከምዚ ምሻለካ ምሽካዕ ማለት እዩ መፅኦም ብዙሕ ሓውቲቶም ኣይተሳምዑን ክሰምዑ ይክእሉን እዮም ናይ ሕሩይተላ ናይ ዝዓብ ሰብኣይ ግን ብጣዕሚ ዘድነቕኮ ዘረባ እንታይ ኢሉ ንጀብሃን ሸዓብያን ሎሚ ንዕነ ነዚ ህዝቢ እዚ ምርሖኦ ማለት ንዕነ ዳግም ኣጥፍኦ ማለት እዩ በቃ እክብ ቢልክ እንተ ህዝቢ ሲ ኣጥፍኦ ማለት እዩ yes he's right ምክንያቱ እዚ ሰብኣይ እዚ ሕሩይተላ whatever እንታይ ይሓስብ ዘይገድስ ጀብሃይ እምበር ሸዓብያ እምበር ዋላ ጅንዕ ፊት እምበር ብዘይገድስ ሓላፍነት ዝስምዖ ሰብኣይ ኣቦይ ከም ኣቦና ኢና ኣና ሓላፍነት ከም ዝስምዖ ኢና ንፈልጥ እዚኦም እልፊ ዓዋሉ በዓል ሳልሕ ዮኑስ ዶ በዓል ሳልሕ ጋዲ ዶ ዝበሃሉ እልፊ ዓዋሉ ግን ዋላ ሓንቲ ሓላፍነት ኣይስምዖምን ሳልሕ ቃዲ ዝበሃል ሰብኣይ ኣብ ጀብሃ ብምዕማጥ ደቂ ኣንስትዮ እዩ ተሰጉጉ ካብ ጀብሃ ብምዕማጥ ደቂ ኣንስትዮ ክንደይ ግዜ ተኣስዩ ክጋደላ ኢለን ዝኸዳ እሱ ይዕምፀን ኦኬ ሕጂ እዚ ስያ መራሒ ኮይኑ ከዓ ክመፀና በቃ መንግስቲ ክምስርተልና ንዓና ተዛኣረጊስ ኣብ ስሩ እንዳሸነ ዝኸይሲ ንዓና መንግስቲ ክምስርተልና ማለት እዩ ሸዕበስ መራ ኮይኑ ስልጣን ሒዙ ከዓ በቃ ኣብታ ዓድና ኣብተኮሎ ግዜ ኣብታ ዓድና ኣብቲ ደባት ከዓ መሊሱ ምስ ትግራይ ባፈር ዞን እዮም ዝብልዎን ትግራይ ብሓፂሩ ናባ ክመፃ ኢልፅና ይለምበር ባፈር ዞን በቃ ናይ ፀጥታ ዞባ ኮይኑ ትግራይ ሲ ኩሉ ግዜ ብወተሃደራት ዝሕሉ ማለት እዩ ኣብ ኣስመራ ኮይኖም ኣብታ ዓደይ ፈንጅ እንዳተኸሉ ታንክ እንዳገበሩ ኣብኡ ከዓ በቃ ቀዋሚ ድፋዕ ከምዚ ናይ እስራኤል ዶባት ከምኡ ክገብሩ ማለት እዩ እሱ እዮም ዝብሉ ብጣዕሚ ዝሕዝን ነገር ማለት እዩ ሕጂ መንግስቲ ክንምስረት ኢና ክብሉ ከሎ እንታይ ዓይነት መንግስቲ ኢኻ ምስረት ኢልካዮስ توت اوف سكول ناي جبهان شعبيان حج كم ذا حساب ناي بيت تمرت حساب مالتهم يسمتي صوت اوف سكول زلو بيت تمرت حساب جبهان شعبيان بيت تمرت حساب هيكون جبهان شعبيان بيت تمرت قتل قروط صفلو تصچلو دبقا خومي كابات قيدمكا اتي ጫፍጫፋ ያ ኮሙኒስት ዝበሃል ተሓሳስባላትኒ ይብል እተቃ ጫፍጫፋ ከምዚ ደሳው ነገለመለ ነይረብል ግን ህልም ዝበለ ዓረባዊ ነይር ትጀማ ዝበሃል እዚኦም ኣብቲ ሰብ ዘይብሉ ሲቪል ዘይብሉ ገጽ ንገጽ ተፋጠጥ ዝኾነ ሜዳ ዘይተሳማምዑስ ሕጂ ስልጣን ሒዞም ከዓ ክሰማምዑ ብመሰረቱ እንታይ ዝብል ሓሳብ ይዘሎ እንታይ ዝብል ሓሳብ ይዘለካ ሳልሕ መን ይሃ ትበሃል ሳልሕ يوسف صالح دي زبها صالح يوسف انت ايت حسابك انت ايت توت اوف سكول ناتك اتروسيتي مساكر ريبين بك ጭፍጨፋ مقتال معمات سلك توتاليتاريان زغونه تحساسبا انت بجكاجاس انت حساب يزلكم جبهان شعبيان تبالو جبهات ازرانا يا بدقسم تغادلتا تحدر جبهات ازرانا يا كهانات ماخذ عد حريده اب ترقا سطيحات وعل جبهات ازرانا يا مرعد كاب حصنتنا العلان السودان وسيدا اسلام تغيير جبهات ازرانا يا زرانا دي كلس بتاريخ صنحنا شعبي خابك ناصنت امتي يبل زي قد ناصنت ناصنوت غير وانعو مالتي تاغير لنا معنا زان ريا زلنا دي كونت زان ريا زلنا دي كون شعبياسي اتنا عنا زغبرنا كمان كي اخلوسي ابو حواتنا غوربيتنا بتግራይ كيدو كاد غبن يغدفلنالو مالتي ስለዚህ እዚኦም ናይ ስደት መንግስት ክንመስረት ናስሉ ሰባት እንተ ገደፍኩሞ እንተዚ ሓሰብኩሞ ጽቦይ እንዳይም ዝብለቡ ዘመን ሲያት ተቀበሉኩም ዶ ገለመለ ገለል ተሓሰብ ጋዜጠኛ ዘይ መንስያት ተቀበሉ ጸገም ተቀበሉ ጽቦት ተቀበሉካ ተቃወምቲ ይኾኑ كدفر معاتي زي بيدوفيليان عماتنا يدق انستيا زي صالح قادي كدفر معاتي بقى تقاومتي يكون تقاومت غيرنا هنبرك بقى نعوقا كم مغابه እንዳደገፍና ምናያቱ አርጊ ሰባይ ከም ሙጋበ እንዳደገፍናሲ ኣብ ስልጣን ክንእትዎ ማለት እዩ አይተ ሕሰቦ እንሪካ ከማና ይንደል ከይተረሊ ሓሰድራሃ ማሓድር ኦኬ ከምዝ ባዘረባ ያለ ካላይ መንግስቲ ማለት እቲ state of nature ዝባሃላሉ እቲ መንግስትነት ሲ እንታይ እዩ ወቅት ብላለካ መንግስትነት ከምዚ ሕጂ አሜሪካውን መጀመሪያ መንግስት ከቆሙ ከሎ እንታይ የሚለው ንዓናስ ውሕስነት ዝህበና ካብ ጅባና ግብር ወሲዱ እሱ ካብ ጅባና ናይ ሙሳ ግብር ናይ ሙሳድ መሰል ኣለዎ
ኣብ ልዕሊናውን ስልጣን ኣለዎ ንዓና ከዓ እፎይልና ክንድቅስ ውሕስነት ክህበና ክእል ኣለዎ ስለዚ ብመሰረቱ ነዚ ሓሳብ እዚ ዝሓዘ ይኮነ ናይ ጀብሃን ሻዕብያን እዚ ኣይፈልጥዎን እዮም ጠቕላላ ኣይፈልጥዎን እዮም ጀብሃን ሻዕብያን እዚ ኣይፈልጥዎን እዮም ሳልሳዮም ከዓ ሕጂ እዚ ብሩህ መጻእ ዝበሃል ብጣዕሚ ሓደገኛ ዝኾነ ጉጅለ ማለት እዩ ሰብሲ ኣነ ክመስል ኮንከ ስኻ ክትመስል የብልካኒ ፈሊጦም ከዓ በዚ ትግራይ ትዕወት ገለ ይብሉ ትግራይ ክትዕወት ኣይድልዋን እዮም ብሩህ መጻኢ ታይዳ እቲ ናይ ትግራይ ዓቕሚ ከም ዘለዎ ምስ ናይ ኢትዮጵያ እናተራፀመ ምስ 100 ሚልዮን እናተራፀመ ኣብኡ ክጠፍእ ክሓቅቕ እዮም ደልዩ ኦኬ ከምቲ ሓሳቦም ክኾን ይኸውን ካልእ ዘረባ ግን ሕልሞም ሳቶም ከምኡ እዩ ስለዚ ኣብ ኤርትራ ብጀካ እዚ ሕጊ እንዳባ ዝመሰረቱ ዝነበረ ምሕደራ ዝኾነ ይኹን ናይ መንግስትነት ሓሳብ ዘለዎ ውዳቤ የለን ጀብሃ ምፃእዮ ሻዕብያ ምፃእዮ እዚኦም ዝነበሩ ቅድሚ ዝነበሩ ናይ 4 ዝነበሩ ውድባት ምፃእዮም እዞም ሕጂ ዘለዉ ምፃእዮም ዋላ ሓደ ናይ መንግስትነት ዝበሃል ሓሳብ የብሎም መንግስትነት እንታይ ኢሎም ዋላ ሓደ ዲፋይን ገብሮ ይክእሉ እዮም መንግስትነት ኦኬ ዴሞክራሲ ይብሎ ዴሞክራሲ ኣብ ነዊሕ ግዜ ዝምዕብል ኣብ ሓንጎል ወድ ኣብ ተሓሳስባ ሓንጎል ወድ ሰብ ዝምዕብል ታኻትብሎ ዝምዕብል ተሓሳስባ ዳል ምበር ዴሞክራሲ ምጻብል ካን ሓደ ሰበብ ኣፉ ትፈልዩ ይኮን ብሓጺሩ ዴሞክራሲ ከምዚ ሰብኣው መሰል ይምበር ዴሞክራሲ ከምዚ ናይ ምንባር ሕቶ ኣይኮነን ዴሞክራሲ ኦኬ መንግስት መጀመርያ ንዓኻ ናይ ንብረትካ ናይ ነብስኻን ውሕስነት ክህበካ ክኽእል ኣለዎ እንድሕር ብሓቂ መንግስትነት ዝፈልጥ እንድሕር ኮይኑ እዚ ሕጊ እንዳባ ናይ ምንባርን ናይ ህይወትካ ምንባርን ናይ ንብረትካን ናይ ጥሪትካን ናይ እንስሳኻን ናይ ባህርያዊ ተፈጥሮኻን ናይ መሬትካ ማለት እዩ ናይ ብሙሉኦም እዚኦም ውሕስነት ይህብ እዚ ሕጊ እንዳባ ሻዕብያን ጀብሃን ከምኡ ዝብለ ተሓሳስባ ኣለዎ ብሩህ መጻኢ ከምኡ ኣለዎ ህዝቢ ይውስኖ ብለኻ ገለ ትብሎም ህዝቢ ይውስኖ ህዝቢ ብሙሉእ ናሲ 4-5 ሚልዮን ተኣኪብ ናሲ ሕጊ ክንፅሕፍ ማለት እዩ ዘይመስል ነገር ማለት ኦኬ ስለዚ መንግስትነት ማለት ናይ ንብረትካን ናይ ነብስኻን ውሕስነት ዝህብ እቲ መንግስቲ እቲ ህዝቢ ከዓ ነቲ መንግስቲ ናይ ምእዛዝን ግብሪ ናይ ምኽፋልን ግዴታ ኣለዎ እቲ ከዓ ውሕስነት ናይ መሃብ ዘይኮነስ እፎይ ልጥንቅል ደቂሱ ንክሓድር እቲ መንግስቲ ከዓ ከኽእሎ ክኽእል ኣለዎ ኦኬ እዚ ያለ በቃ እዚ መሰረታዊ ሓሳብ ናይ መንግስትነት መንግስቲ ክትቀውም ካለኻ ማለት እዩ ኣሜሪካዊ መንግስቲ ከقوم ከሎ እዚ ታስተዛራረብዎን ዘረባ ኣብ ኣለዋ ስለዚ እዚ ያለና ኣለዶ ኣብዞም ጽሉላት ውድባት ጀብሃን ሻዕብያን ገለመለ ዝበሃል ኣንኳ ዋላ ክጽዋዕ እንከሎ ከጽልኡን ማዓት እዩ ወይ ከዓ ዘም ናይ ሕጂ ዘለዉ ብሩህ መጻእ ዶ ገለመለ ዶ ገለ ዝበሃሉ ኣበይ ዘሎ እቲ ናይ መንግስትነት ባህሪ ሳብ የሎ ናይ መንግስትነት ባህሪ ዝበሃል ይብልኩም ኦኬ ናይ መንግስትነት ዝበሃል ባህርስ የብልኩም بمسرته منجست خطأوم زجدك نعخا وحسنت نخهبك هذا أمبر ناي منجستنا دليت سلازل يكون ناي منجستنا تولف سلازل ما سكيت دولة اللي جايلك منجست خطأوم كلها ناي منجستنا حمام سلازل كذا يكونت وحسنت نختركبي ስለዚህ እዚኦም ብሙሉኦም ኣብ ኤርትራ ድሕሪ እዚ ምፍራስ ሕግ እንዳባዝ መዘ ኣብ ኤርትራ ዝኾነ ይኹን መንግስትነት ክተقوم ዘይኮነስ መንግስቲ ዝሓሰበውን የለን እንታይ ዳ ስልጣን ክሕዝ ስልጣን ሒዙካ ህዝቢ ክረግጽ በቃ ስልጣን ክሕዝ ስልጣን ሒዙካ ሃይማኖታዊ ጥሙሕ ክገብር ስቂሉ ናይ ካልኦት ተሓሳስባ ከባዕብል በቃ ናይ ነብሱ ዕቤት ከረጋግጽ ከምዚ ናይ ኢሳያስ በቃ ስልካ for life ዝኾነ ፓወር ማለት እዩ ከምኡ ክገብር ዝደሊ እምበር ዋላ ሓደ እንዶ ዘለዎ ሰብ የለን እቲ ሓንቲ ነዚ ህዝቢ እዚ ካብ መከራ ከተውፅኦ ትኽእል ከም መበገሲ ተሓግ እንዳባ ከም መበገሲ በቃ ናይ መወዳእታ ንሱ እዩ ዘይኮነሲ ከም መበገሲ
بأطراي كخيزلو نزي أقاطع كل سب ننبس مسيلو كملصق خلالو نحنا نتي مريتنا بعلنا خنا محضرو يعني زلا مرر سلازبلنا هناياتو كل غزي كوينات شجر فطر بحالاتهم كوينات مفتيحو شجر فطر بسمرة كوينات مفتيح كوينات كوي متحات قبرو أبتادو مستقراي تادو مس إثيوبيا زروا مستقراي مالت مس إثيوبيا كون كوينات قبرو مونو خحدو إسراء عمد دوبت عصينا خلنا احنا بفنجم بتانك انت عصينا خلنا بس بعل بعد زنبر عفار نصا يمنيرو ونياتو ساتهم حدغا يكون النسمرة اوكي نحنا اول حدغا يكوننا ግን ساتهم كم حدغا ስለዝራይና ተማዝማሪ ነው ዕዲውና ካል ኸይተወስዶ ተማዝማሪ ነው ተምሐሰብት ማለት በርሰል ካዚ ህዝቢ ገለመለ ገለዝ ባህል ደፎ ተውሳኺት ህዝብ ኩሉ ተወቂቱ ይዝነብር ዘሎ ኦኬ እንዴ ነዚ አንድ ሕዳ አክተብል ኮይና እታ ስልጣን ካብ ንላዕሊ ከም ዝርእስ ኮይናት ካብ ንላዕሊ ታሕት ትወርድ ዘይኮነሲ እታ ስልጣን ካብ ታሕት ንላዕሊ ትመጽእ ከም ዝበለት ክትከውን ኣለዋ ኦኬ ነዚ አኽንታ ቤት ምክረው ረጃ ሰራ ያሎ እዚ ናይ ሓሰብት ናይ ምንቅቃሕ ናይ ምንቅቃሕ ናይ ሓሰብት ዝኾነ ምንቅስቃስ ናይ ደቀ ኮሎ ጉዛ ያሎ እዚኦም ደቀ ሓማሴን ጀሚሮም ኣሎ ቶም ካልኦት ካ ኩሎም ኣለዉ ኩመጽዮም ኦኬ ሕጂዚ መፋላለይ ዶ ገለመለዶ ገለገለም ዝሎ ተንብሮ መዛይ እንታይ አሁን ቃ ክትፋላለ እንታይ ክትገብር ካብ ሓደ ዘንቢል ተኣኪብካ ኣብ ሓደ ዘንቢል ተኣኪብካ ስታይ ትገብር ولا حدا تقبرني تفتيني كله حدا نعا حدنتي دو خمسي نعا حدنتي دو خمسي نعا حدنتي دو خمسي اي سرحني زي كم زي سرح قاتراي انت ايدا اسب ررب حقوق الطقم حيزو قرب الله ررب حقوق الطقم حيز مسقرب شو يرادا اوكي ابس مرا خونكا تግራይ ናይ ጸጥታ ዞባ ክገብራ እየ አቡ ከይደ ሁሉ ግዜ ኮይና ትገብረ ዘ ኮንካ ብለና አይ አኔ እብትደብ ዘሎ ኻኔ ዝውስኖ أنا قاعد أزوسن كوينات عيدين كوينات تدلي خافت أفجز خاقبره بقى أفضل بيرتراز لهم نا كوينات حمام زلكم سبات اللي بقى تسجل ملن سب زي بلفت قيح بحرة وخيركم تواجو أوكي كوينات نا كوينات دلي زلكم دحر كوينسي أبتقيح بحرة سب زي بلو قول على أو خيركم كتواجو أو هنبقدر الكوينة. أبتقرأ يجن كوينات كتكورنا حج زيهم من قصة سدس بلوز رسع خلكم تايم يلهم دكتور عوض أب تويتر صحافر يهم لهم سراويت إرترا يوصى مستبه على سي كوتسي مسولا من قصة تركاس كوتس ندحر كوينس يلو كوتس ندحر كوينس ناتو ما تكأتخ سراويت كم تصالو أنت قرايلو أوكي مغنياتو ناي تقرأ حيلس كيملس هات ناي تقرأ حيل نحرت مليس نسو أبس مرا بعد سلطان كخون أي خيلي ناتو تقارو حجة ردي ومالو تم حسبتي أبس مرا كل جزء اسمرا مونوبولايز تقبرو السلطان دحرال لخوينة بإرترا نتقرأ كل جزء حدا جاي مستم أبس مرا إلوكم أم حاريم سلطان حيزم زلو بس مرا إلوكم مستم بنيو زلهم حارقينهم كم زي أقل كيرو ما هو نبريم دولين تقاي كبري قلنا أملاح انتقارو زي أتردياتهم على حج نتم حسبت مالتي نتم حسبتي زي أتردياتهم على تلازي زي أتم زمناي أسمر خيرم سلطان كحزدو اللي زلو بعد دكتور عاود كان تايب له تقراي زلو سراويت ويقاي نبري لهم زماقوت نيرو أب تقراي سراويت نا إرترا لخن بركلنا إحنا خفت مجمرة زي يوم حسوت قولوا اعتزاربوا زرباي قال مليون زولنيرو بر ولا دار أي ناس سمع كل دار أي خمس أي آمن نيرو أي آمن مهنياتو تهجدف زجبرة تقراي كيد زجبرة زلنا عاتهم حلالي عنا صر بالنا زلهم برنا عاتهم حلالي أوكي عنا جن كل جزء نحن سلا تخافلو زلنا فلايز بزدروب زلوا هزبي كل جزء سلا تخافلو نتواجع صر بلوي بقى كل جزء بحرك عن متي ولا أنا اللي حنسى حساب ده هاجر زي ولا بتنت بالقلم لازم انتاي ده هاجر زي ولا حنتي جبرت اللي ناي ولا حنتي جبرت اللي ترى الدخيمات نعم ولا حنتي جبرت اللي ده هاجر زي أنا كم زبون خمسي
ካባይ ግብር ጥራይ ዘይኮን ገንዘብ ጥራይ ዘይኮን ወስዶ ካብ ስድራይ ህይወት ከይተረፈ እንዳወሰዱ ከሎ ዘብናይ አስመራ ፖለቲከኛታት ህይወት ከይተረፈ እንዳወሰዱ ከሎ ህይወት ከይተረፈ ካብ ገዛይ ካባይ እንዳወሰዱ ከሎ ውሕስነት ሂቦም ከምብሩና ሲትረፍ ኣብ ገዛና መፅኦም ኩናት ዝገብሩ ናይ አስመራ ሽግር መታን ክፍታሕ መታ ፓወር በስመራ ንሳ መታን ውሕስት ክትከውን ኣብ ገዛይ መፅኦም ኩናት ይገብሩ ኦኬ እዞም ፖለቲከኛታት እና ዝብሉናትና ከንታ ይብሉ ሕጂ ኩሎም ዞም አክቲቪስት ራይዎ ደም ኣብ አስመራ ልቺ ጠፊኣ አባጻይ ዘሎ እንዳ መጨው ፓወር ኤሌክትሪክ ከምዚ ፀገም አጋጢሞ ኣብ ወደብ ከምዚ አጋጢሞ ኣብ አስመራ ኤሌክትሪክ የለን ኣብ አስመራ ማይ ከይዱ ኣብ አስመራ ፖት ገይረ ማይ ሰት ያለው ብሙሎም ኮይም ከም ዝብሉ አዲኻስ ልቺ ይትረፋሙ ማይ ብገዛ አኽመጽ ይትረፋሙ መኪና ተሰቂላ ከማን ስንዕዳጋ ከይዳ ይትፈልጥና ኦኬ እንታይ ብዛዕባ አስመራ ዝዛርበካ ስኻ እንታይ ትሕማም እንታይ ትፎብያ እንታይ ትጸገም ምክንያቱ ስኻውን ቁርብ ተተማሂሮም ኮይም ዝብሉ ስኻውን ከይድካ ኣብ አስመራ ስልጣን ክትሕዚ ሕማምካ እምበር እንታይ ጸገም ናይ ተዓዲ ኣይፈለጥካያን ዘለኻ ንዓና ዝዛርበና ዘሎ ሕጂኻ ጸገም ናይ ተዓዲ ካብ መሰረቱ ክፍታሕ ክኽእል ኣሎ ኣብ አስመራ ከይድካ ስልጣን መሓዝ ፍጹም ሽግር ናይ ኤርትራ ኣይፈትሑን ሽግር ናይ ኤርትራ ዘይኮነ ሽግር ናይ ቀርና ኣፍሪካ ኣይፈትሑን ምክንያቱ ኩሉ ግዜ በስመራ ስልጣን ዝሕሰብ ነታ አስመራ እንድሕር ክትነብር ኮይና ዙርያ ሙሉ ብፍላይ ዝኒ ኢትዮጵያ ገዘሎ ገፊሕ ደው ነዚ ናይ ፀጥታ ዞባ ክገብሩ ኣለዎ ሽዑ ኩሉ ሽግሩ እንታይ ይገብሮ ሙሱ የተሓሕዞ ከም ስለ ዝኾንኩ ሽዑ ብሙሉእ ሰራዊት የውፍር ገለ ይገብር ንደስ ዝበሉ ሰባት እዚ ተሓባባር ናይ ክስቶሎ እዚ ከምዚ ዶ ስልያ ረኺቦም ወደ እንታይ ድረኺቦም እንዳሉ ስቆይል ይቀትል ይኣስር ገለመለ ዝኸፈአ ነገሩ ኣለዎ ሕጂ ካብ አስመራ እንድሕሪ ስለ ዘለናስ ንዓና ይትንክፈናን ዝብሉ ኣሎ ወይ አስመራ ስለዛ ይትንክፈናን ዋላ ንዓኦም ይትንክፎም ስለዚ ይርድኦም እምበር ብኸመይ ይትንክፎም ብሙሉእ እቲ ባጀት ናይቲ ሃገር ናብ ፀጥታ እዩ ዝኸይድ ምክንያቱ እቲ ህዝቢ መታን ውሕስነት ከይስምዖ እንታይ ክገብሩ ኣሎ ብሙሉእ ዋላ እቲ ባጀት ናብኡ ክኸይድ ኣሎ መዓት ሰራዊት ክገብር ኣሎ መዓት ናይ ፀጥታ ክገብር ኣሎ መዓት ገለመለ ገለ ክኸውን ኣሎ ኦኬ ሽዑታ ይኸውን እቲ ህዝቢ እውን ብሙሉእ ኣብቲ ሃገር ዘሎ ፀይዱ ብኹበን ብገለመለ ከምዚ ሕጂ አስመራ ትነብሮ ዘላ ሳብ ሲራይድ ገለመለ ገለ እንዳትገብረ ይነብር ሽዑ ንዑ አስመራ ዘሎ ህዝቢ እንታይ ሕጂ ብኩበን ገለመለ ስለ ዝነብር ትፀገም ንሕና ንረኽቦ ዘለና ኣይርድኦን ሰብ አስመራ ዘሎ ሳይርድኦን ኣለዉ ሕሉፍ ሓሊፍዎም ከምዚ ፕሪፈሪ ገለመለ ኩዕንት እንዳበላዕኹም ዝዓበኹም ገለመለ ገለ እንዳበሉ ዝፃረፍ ኣለዉ ሲሎም ናይ ቆልዑ ማለት እዩ ኣረግቶ ሰብኡት ናይ ቆልዑ ዛረቡ ማለት እዩ ኣነ ኣምላኽ መዝገም ኩዕንቲ ይበላዕኸውን በሊዐ ተዝኸውን ነይረ እውን ብሰንክኻ እዩ ካብ ጅባይ ግብሪ ተወሲዱ ንስኻ ብኩበን ትበልዕ ኣነ ከዓ ኩዕንቲ ይበልዕ ካብ ጅባይ ግብሪ ተባሂሉ ካብ ስድራይ ተወሲዱ ንዓኻ ኤሌክትሪክ ክግበረልካ ኦኬ ዓኻ ኤሌክትሪክ ክግበረልካ ኣዴኻ ብመጎጎ ኤሌክትሪክ ጌራ ሰንኪታ ተብላዕካ ንዓኻ ኣዴካ ገንዘብ ካብ ጅባእ ተወሲዱ ከይኣክል በቃ ትናይ ቀደም ኩቦ ድያ ዋላ ፈሓም ድያ ዋላ ዕንጨይቲ እንዳገበረት ዓይና ክሳብ ተዓውሩፍ እንዳበለት ሰንኪታ ተብላዕና ማለት እዩ ኣነ ብእግረይ 3-4 ሰዓት ከይደ ትምህርቲ ከይድ ከለኹ እስኻ በቲ ስድራይ ዝኸፈልዎ ግብሪ ጌርካ ሸረር እንዳበልካ ብሓንቲ ቅርሺ ከፊልካ ቤት ትምህርቲ በፂሕካ ትምለስ ኦኬ ስለዚ እዚ በስመራ ዝእከብ ፓወር ንከምዚ ዝበለን ካብዚ ዝኸፍእ ፀገማትን ዘቃልዕ ስለ ዝኾነ እቲ ፓወር ፋሕ ክብል ኣለዎ ኢልና ኢና ኣይንደግሞ ኢና ኦኬ ፋሕ ክብል ኣለዎ እቲ ፓወር እዚ ፓወር እዚ ፋሕ እንድሕር ዳ ኢሉ እቲ ዓዲ ከምዚ ናይ በዓል ግሪክ ዝነበረ ሲቲ ስቴት ዝበሃል ማለት እዩ እንድሕር ዳ ሓንተው እታ ወረዳ ኣውራጃ እንዳበለ ዋላ ዞባ ግበርዎ ፀገም የለን ዋላ እንድሕር ተውራጃ ዝብል ተፀኒኹሞ ዞባ ዋላ በልዎ ገለገለሉ ፎብያ ዝገብረሎም ማለት እዩ እንድሕር ከምኡ ኮይኑ ኣብ ትግራይ እንታይ ከም ዝግበር ንሕና ኢና ንውስን እምበር ኣስመራ ኮይኑ ሓደ በስኳዕ ኣይውስኖን እዩ ኦኬ ትግራይ እንታይ ከም ዝግበር እንታይ ዓይነት ዝምድና ከም ዝህልወና ንሕና ኢና ንውስኖ ልክዕ እዩ ሃገራዊ ፀጥታ እንድሕር ኣልዩ ብሃገር ደረጃ ተኣኪብካ ትውስኖ እንድሕር ንሃገር ተስግእ ነገር እንድሕር ኣሎ ኮይኑ ካብኡ ሓለፈ ግን ኣብ ኣስመራ ኮይኑ
ኩናት ክእውጅ ኣይኽእልን እዩ እንድሕር ከምዚ ሕና ንብሎ ዘለና እንድሕር ዳ ኮይኑ ማለት እዩ ሕጂ ኣብዚ ናይ ሓሳብ ውድድር ይኽመፅእ ዘለዎ እምበር ስኢልካ በቃ እዚ ከምዚ ስለ ዝበለ በልዎ ከምዚ በልዎ ገለመለ የለን ሕጂ ትማላ ሓንቲ ዜና ይርኢ ነይረ ናይ ገዛ ዋይፋይ ገለ ክሸይጥ ጀሚሩ ኣሎ ይግደፍ ኣብ ኣስመራ ማለት እዩ ዋይፋይ ኢንተርኔት ኣብ ኣስመራ ድዩ ናብ ካልእ ዞባታት ክዝርግሖ ድዩ ኣይሃብና ኣይድያ ግን ከምኡ ርኢ ኣለኹ ሓቂ እንድሕር ኮይኑ ብጣዕሚ ፅቡቅ እዩ እዚ ንዛረቦ ዘለና ዘረባታት እዚ ንፅሕፎ ፅሑፍ ንዓዲ ከኣቱ ማለት እዩ ንሕና ከኣስዩ ድልየትና ናይቲ ህዝቢ ርእይቶ ክንቅይር ዳኣሉ ድልየትና እምበር ስልጣን ክንሕዝ ዶ ገለመለ ከምኡ ዝበሃል ዘረባ የለን ኣብ ዝበሃል ዘረባ የለን ስልጣን ብኸመይ ከም ዝመፅስ ኩሉ ሰብ ፈልጦ እዩ ግን ስልጣን ከምኡ ጌርካ በስመራ ኸድካ መሓዝ የለን ኣይንደልና ሕና ኣይንደልን ኦኬ እንታይ ዳ ርእይቶ ናይቲ ሰብ ክቕየር ክኽእል ኣለዎ ርእይቶ ናይቲ ማሕበረሰብ ክቕየር ክኽእል ኣለዎ ካብዚ ኩሉ ግደፍ ዶ ሻዕብያ ዶ ገለመል እንዳተባሃለ በቃ ካብ ላዕለዋይ ኣካል ወሪዱ እንዳተባሃለ ዝግበር ኣተሓሳስባታት ካብ ወፅዩ ናብቲ ናይ ቀደም መሰረቱ ክምለስ ክኽእል ኣለዎ ሓድሽ ነገር ዘይኮንካ ክትፈጠሲ ነቲ ናይ ቀደም መልፅ ኣምፂኻ ኣብ ትኩረት ትገብሮምሽ ብድሕሪኡ እቲ ህዝብኻ ናብኡ ይመፅእ ማለት እዩ ብድሕሪ እንታይ ሰላም እዩ ዝርከብ ሰብ ረብሑ እዩ ዝሕሉ እምበር በታ ሕጊ እንዳብኡ እንድሕር ክኸይድ ጀሚሩ ንዓኣ እንድሕር ዘመናዊ ሕጊ ገይሩ ከመሓይሻ ጀሚሩ ኦኬ ረብሑ ዳኣሉ ክሕሉ ዝደሊ እምበር ንኩናት ዝኸይድ ሰብ የለን ሽዑ ንዓና ኮይና ንጎራብትና ክንከውን ኢና ማለት እዩ ኦኬ ኢትዮጵያ ኤርትራ ከም ኢትዮጵያ ፋሕ ክትብላ ትብል ዘለኻ ንኢትዮጵያ ፋሕ ዘበላ ነገር ሓደ ቋንቋ ዝመሰረት ፌደራሊዝም ይትፋሕ ዘበላ ትረዲካል ቋንቋ ዝመሰረት ፌደሬሽን ዝበሃል እሱ ይፋሕ ዘበላ ካልኣይ ብመሰረቱ ኢትዮጵያ ብሓንሳዕ ክኾኑ ዘይግብኦም ህዝብታት እዮም ብሓንሳዕ ክኾኑ ኮይኖም እቲ ናይ ዘመናት ሕግን መንግስትን ዝነበሮ ህዝቢ ሲ ምስ ሓደ ክዳን ተፈጢሩ ተኸዲኑ ዘይፈልጥ ሕብረተሰብ ብሓደ ሃገር ኢኻ ክትብሎ ፍትሓዊ ይነበረን ናይ ሕወሓት ዝኸብአ ገይጎኦም እዚ እዩ ነይሩ ወል ኣብ መወዳእቱ ትሪእዎን ካለኹም ማለት እዩ ስለዚ ኣብ ኤርትራ እቲ ዝነበረ ሲመለስ ዳኣልና ንብ ዘለና እምበር ሓዱሽ ነገር ዝመፅእ የለን እድኻ ዝሓወይ ኣይትሸገር ብኸምዚ ዝነበረ ሲመለስ ኣብ ኣስመራ ጥራይ ዝተኣከበ ፓወር ኣየርብሐናን እዩ ኢና ንብ ዘለና ምክንያቱ ተረኣዩ ን80 ዓመት ተፈቲኑ መፃወቱ ውሕዳት ጥራይ ኮይኑ ተሪፉ ብገንዘብ ብስልጣን ጥራይ ኣይኮኑ ተፃዊቶም ብህዝቢ ብዕድል ብወለደታት ተፃዊቶም ማለት እዩ ኦኬ ስለዚ እዚ ክድገም የብሉን ኢና ዘለና ነዚ ክደግም ከም ዘይኽእል መረጋገፂ ዝኾንካ በዚ ሕጊ እንዳባዝ ምስረት ከምታ ቀደም ዝነበረታ ብፌደሬሽን ካርታ ዝመሰረቱ ፌደሬሽን በዚ ክትመሓደር ኣለዋ ሽዑ ስልጣን ናብ ኢድ ህዝቢ ይምለስ ስልጣን ናብ ኢድ ዓዲ ይምለስ ስልጣን ናብ ኢድ ወረዳ ይምለስ ስልጣን ናብ ኢድ ኣውራጃ ይምለስ ኣፍቲ ሃገራዊ ቤት ምክሪ ከዓ ንራኸብ ማለት እዩ እዚ እቲ መሰረቱ ናይቲ ሓሳብ ብሩኽ ሓወይ መን ኢኻ ዝነበርካ ሽምካ ኸይረኣኽዋ ሓሊፋ ሶር ማለት እዩ ኦኬ ሕጂ እዚኦም ብሩህ መፃእ በሎም እዚኦም ዓበይቲ መንግስቲ ክንገብር ኢና ዝብሉ ዘለዉ በሎም ካልኦት ኣብ ኤርትራውነት ዝበሃል ታኢኻ ትብሎ እንዳጓሓፍ ኣብኡ ዝፈለቁ ዘለዉ ሰባት ኩላቶም ናይ መወዳእታ ታርጌቶም ድሕር ዳሪኻያ ናይ ኣስመራ ስልጣን ሒዝካ ትግራይ ከዓ ምዝ ሕጂ ገጢምዋ ዘሎ ፀገማት ነዚ ፀገምዚ ቀዋሚ ጌርካ መሓዙ እዮም ዝደልዩ ቀዋሚ ጌርካ መሓዙ ትግራይ ከዓ ናይ ፀጥታ ዞባ ትገብሮ ማለት እዩ ናይ ፀጥታ ዞባ ማለት ከዓ ኩሉ ግዜ ወተሃደራት ዘለዎ ኩሉ ግዜ ቅትለት ዓመፅ ስርቂ ኩሉ ኣሎ ዝበሃል ክፉእ ነገር ዝካየደሉ ማለት እዩ ኦኬ ትግራይ ሲ ብኻልእ ኣዘራርባ ካሽሚር ትገብራ ቃዛ ትገብራ ኣፍጋኒስታን ትገብራ ማለት እዩ ትግራይ እዚኣ ትገብራ እዮም ዝብል ዘሎ ኦኬ እቲ ህዝቢ ከታ ይኹን ድሕር ዳ ኢልካዮ they don't mind ምክንያቱ ምስኦም ዘለና ህዝቢ ብዛዕባና ዘይሓሰቡ ብዛዕባና ዘይሓሰቡ ብዛዕባ ትግራይ ክሓስቡ ይክእሉን እዮም ንዕኦም ትረኣዮም ዘላ ስልጣን ክራባታ ኣሲሮም በቃ ፕሬዚደንት ሳልሕ ቃዲ ክበሃሉ ፕሬዚደንት ሳልሕ የንስ ክበሃሉ እዚኦም ኣረብቶት ኣብ ስሮም እንዳሸኑ ከዱ ጀመሩ ሲ ሕጂ መፅኦም ነዚ ሓዋሓው ጭን ወለዶ ክመርሖ ማለት እዩ ብጣዕሚ ላግፂ እኮ
بتعمل أقصي نحنا غا نبلا لنا حزب تግራይ ዕድሉ ባዕሉ ክውስኑ እዩ ለማዓልቲ እዚ ኣብ አልጀዚራ ዝነበረ ዘረባ ሰሚዕኹም ትኾኑ ኢኹም ንሱ ይራኣየና ዘሎ ኢሉ ጌታቸው ረዳ ነፃ ሃገር ትግራይ ማለት እዩ ወል ሕና ኸኣ ከም ምንቅስቃስ ንናጽነት ናይ ሃገር ትግራይ ንቕበሎ ኢና ከም ምንቅስቃስ ከም ናይ ሓሳብ ሰባት ኦፕን ማይንድ ኢና أنا بعليه أوبن مايند زخونة سب سؤال يزقبله زخونة سبعة يتصابوني ناي تجراي ناس النتكا بالطعم يقداسي يقدس الناي ونياتو رأساز خالد العلاوي تهاجر نحرق خوينا تجراي زخونة يكون مسؤولنا خابد دسابة حاجز كوهبا ويكابد دسابة وسانا هو هبل لا يتسبنيا بعلا قبل من السقط قبل لازم تبسمرا كبزلو كل جزء بسمرا تأكيد سجم فترة الله زلنا نزع عدزيا نزع خلل زي أبفلاي نعنا حويسو عنا نزبوزدو بزلو حماسين بلو كل جزء بلو ولا حماسين بعلو كل جزء بلو سراي بلو مستقري حويس سجم فترة الله زلها تبسمرا زلو باوري زيت عجزت خجبر نحر أقوينو أبتقرأي العلاوي تهاجر تقرأي نحرتات مسريتا نعنا خا صبوي دحريو مستقرأي ناي حبار ربحنا نري نكبابر بسلام النبر اوكي سلازي ناي تግራይ ህዝብ ትግራይ ይውስኑ ደሓን እሱ ይጽናሐልና ሕልምና ይዞም አረብተት ንትግራይ ባፎር ዞን ክንገብር አይና ናይ ጸጥታ ዞባ ክንገብራ ኣብ ትግራይ ዘሎ ሰራዊትና ክወጽ እንድሕር ኮይነስ መተካኣቱ ክመጽ ኣሎ ሰራዊትና سراويت شعبيا نوعات يون إحنا سراويت إيرترا أو مقتاو يجوهنا عواتي حواتنا مقتالو نزارو وتفينا بقى تمنينا قديفنا يا زي يمكن تايب له أو مقتاو زي كون زوجهم زلسي كابو خود سخلص متان سراويتنا يتقرأ حيلو خيمتس نعوز لقصة بقى متى كا تخمت صالو حجب زي مسيلهم كا تقرأ كم زي قينو قصتهم زي ملا برو مثلا وعلى خمسة السامع هنياتو أتي إرتراو الناس بهلا تحساس بان دحر الله خونكا سب علي ببعلي إذا ما حدر نزبل سب دحر دا تصرفنت نعقن توارد وكين كهزب تقراي كا بعلين كم حدر على الناس اللي زبلة دا لو كل تقط كزلم بركالا أبي سايبل لذي زيوم بروح مسا خدانا قروهم تحاسبون زم تقارو سقيلهم بكا لو تم تقارو خا تيلهم في جلفافات اللو في تقراي ميدي هاوس تاكو ها بيانا قرص غير زبحال أبوهم بر ما عنده زبحال قال ملا بحسب درجة نسب مزنو زيوم تم تخوفوا صلاتي يوم الحد سلطان متيم صباح نقول نياتو أبسمرا خيدو سلطان مس حاجة حدا سب كي تردو هو سلام كبرينا خمسة دو قال ملا خبلا أسمرا خيدو سلطان مس حاجة جنس خف أصابع جزء صغير مغنياتو تاني أسمرا سلطان كختو حسان لحركوين ككل جزء نايت استازوا خلوه كله إن سكير كتجبر عندك تعدي شو عند حزب بمولو كومن حالة مسق يدخل جزء لك بعض من قصنا قالت غيرنا دامو زي متجار مسيم كورنا بعد من قصنا نحرق لغيرنا دامو زي ما حرام مسيم كورنا هو من دابل خنبر مالتي سلازي نحنا نزي زفتح ماسك صخا دول نزي زفتح حتى حساس بحيلنا متنالنا السلطان فحيبل عدلنا بعلنا نوصنه مستقراي كا حنساب النحوارن كوينات زبحال كم زي يهلو نرقاقص مالتي اوكي كوينات زبحال كم زي يهلو زيهم كن صباح نقوه سلطان دحري زيهم كيدو ما بيهم خم يوم قورو ونياتو نريا مالنا نايت استازوبايو سراويتنا ندحر كوت خوينو قال سراويت كاتلو بلو العلاونت إيرترا نخو حلوسي هو تقراواي كتطفق مالتي تشكانو امجياتو زيهم سكا منقستو خون مالتي يا داويت ليمغو صباح الله هوا دحر زي الله خوين استخوين فريقو مغراجان دحر زي الله خوين استخوين فريقو سق زي له سلازل يفريقو نزي له ነገር አይተሻአሉልኛ እንዴካ ስለዚህ ዋላ እዚ ብትግራይ ዘሎ ሓይሊ ሚዲያታት ይሃሉ ሰባት ይሃሉ ገለመለ ገለ ንሕና سيق الكافتي فيسبوك قال ملا نبلو بزح
ኣይተገደስሉ እቲ ከምዝ መፂና ሓሳብ ነህቦ ንዑ ጥራይ ተገደስሉ ስልጣን ፋሕ ክብሉ ኣሎ ሰብ ባዕሉ ክመሓደር ክኽእል ኣሎ በቲ ሕጊ እንዳባ መሰረት ሕጊ እንዳባ ኸእታይ ክመሓየሽ ዳኣሉ ዘለዎ እምበር ብመሰረቱ ክጓሓፍ እዮም ምክንያቱ ሞራላውን ገበናውን ሕጊ ስለ ዘለዎ ንግዚኡ ሃገር ከስርሐና ይኽእል እዩ ንግዚኡ እሲ ከስርሐና ይኽእል እዩ ድሓር ኩሉ ተፀኒዑ ባጀት ወፂዎ ተፀኒዑ ናይ ኩሉ ሰብ ዋላ ናይ ሓንቲ ጉጅለ እንድሕር ነይራ ሕጊ ለን ትብል ሓንቲ ጉጅለ እንድሕር ኣላ ኮይና ብኤርትራ ሓንቲ ፀኢላ ዋላ እንዳ ውሕዳት ሰባት ዘለዋ 20-30 ዝኾነ ዋላ ናታ ተፀኒዑ ንብሙሉእ ኣኮሚዴት ዝገበረኻ ሓደ ማሕበራዊ ውዕል ወይ ሶሻል ኮንትራክት ይግበር ብድሕሪኡ ዝተረጋግዐ ንሕድሕዱ ዝተጠናነገ ኢለ ብሓደ ዝተጨፍለቀ ከምዚ ዝበለ ሓደገኛ ዝኾነ ፓወር ዘይኮነሲ ንሕድሕዱ ዝተጠናነገ ፍትሓዊ ምክፍፋል ስልጣን ፍትሓዊ ምክፍፋል ፀጋታትን ዘለዎ ሃገር ምስ ተፈጠረ ንነብሱ ሰላም ይረክብ ንጎራብቱ ከዓ ሰላም እዩ ካብዚ ሓለፈ ግን ኣይንፃወሮን ድሕር ሕጂ በቃ ክንምለስ ኢና ንዓድና እዚ መንግስቲ እዚ ውዒል ሓዲሩ ክኸይድ እዩ ኣብኡ ዝነብር ሰብ የለን ከምኡ ድሕር ኮይኑ ዘዘዋፅኣና ክንገብር ኢና መን ቆይሙ ደው ይብል መን ከብትንትን ይብል ከዓ ሽዑ ክንርኢ ኢና ምክንያቱ ንፋለጥ ኢና سيلكا قلت أكيد بس إرتراوينا لو حاجة مزيو بجا حاجة مجحبل إن شاء الله إرتراوين زبها زربين دي إرتراوي زبها تي إرتراون زبها كم زي حقيقة نعم قحفينا أوكي بإرتراون أنس تقرأ يكون كن إرتراوي إلز موت سبيلا نفلتنا أنا سهوا يكون كن إرتراوي إلز موت سبيلا نفلتنا إرتراون إلز موت سبيلا ننتهي النتو النتو إلز موت حدث أوكي زين فلت أنا قريلا اللي كان نسب كتردنا أقول لعل تحتي تقول لذي سب كبير تخابير نخيل نفسي خبر كبابي يخبر أوكي نسب رجيس أخنبري مالته قد تخفق نبير لأنه كله نعيز مررنا نتجري نايت أستعزوباخ نجبرينا إرترا خطول تخوينا استجري نايت أستعزوباخ نجبر كل جزء زحرس يلي زنقل يلي زبل يلي كل جزء بتانكن بوت تحدرات نجيركا مسام حارة شارحكا خابس مران كابا محران نهاية إثيوبيا إرتران دو كبلان دحركوين ناس مران أديس أبان مالتي ويس مران بحر دارن دو كبلان دحركوين تجري نايكلتين مراقص تكون اللغة مالتي اوكي اسكي روتشا غيرت زلها وحاف وعيفك الله هيدا هذا الله وحاف حدا حساب بجا إرترا انت دي عتفلط إرترا عليه ونزعم مال اوكي صوري دكي الذي نحنا مستقراي بسلام كنبر سلندلي سلطاننا بعلنا خنحوزه تمريتنا تأيرنا تبحرنا بعلنا خنما حدرو مستم قال اتحواتنا خمس كلهم مس كلهم تخابيرنا خندبر مس كلهم إرترا زلو كنا كابينا زلو كنا تخابيرنا متان كنبر سلطاننا نابينا خنملسينا نابينا نملسل من قد قا حيزنا يبلنا زي نجمرينا زلانبر نودا يكوننا نزلنا اوكي قاسيلنا خا نافتزل على درجه بزينا اليوم منقصن مسرنا بدغدو قلمله قلزو زلو تزيدخم يحشم مهنياتو اجي ناي منقستنت أتحساسباو نه كالون زلو نغيرو مجمري امريكاون منغست كومو خلو تايملو منغستنا عنا وحسنت كهبلنا نحنا قا غبركم كفلو ننبرتنا نيوتنا قا وحسنت كهبلنا بقى نبرتنا نفسنا وحسنت كنو نحنا قا غبركم كفلو ات منغست قا ابل علينا سلطان الله اندحر وحسنتنا وحسنت نفسنا وحسنت نبرتنا زي الرقاقص ندحر كوين زمنكس زيكا نعو افريسنا حدش منقستنا مقبار سلطان كا علنا نحنا اتي مسرتاو روت نايت قداي زيو ناي منقستنت مالتي ابير ترى بززارو سيبيل تاي منقستنت الكايز نقرقا سيبيل منقستنت بقى بريزيدنت الكا تصوع قلمله سو زكاه تقبر زي منقستنت ناي ارترا بهل زيو اوكي حق نداباز مسروت هاجر بهالو خان نقولكم أنا حق سب حق انسسا حق مريت حق اير حق بحر حق طريق حق كل له حق سباي حق سبيتي حق مرعى دم كما يقول كاتدقس مورالاو حقي حق بيت كهنت حق بيت منغست كل يفلت مالتي اذ خا اندحر زي يسرح خوين خا
أصنعنا نغيره نبلا لنا أصنع يغير كم مجمر قلنا منقستنا تقن كم مجمر كخون خلي جاب هذا شعبي هذا ولا بروح مسارز بهال تاعهاتو له سكاريكو نفسهم زي يكونوا نهزب خون يكون تفتيني يخلو نري لنا مالتي اوكي لازم ناصنتنا قل كمسي يوم قل زلو نتي اب تግራይ ዘሎ ኩናሲ ምስ ናጽነት ኤርትራ ዘተኣሳስርዎ ማለት እዩ ንምንታይ ኢኻ ናይ ፀጥታ ዞባ ክትገብራ ደሊኻ እንድሕሪልካዚ ከም ስለዝኾነ ምክንያቱ ልዕላውነት ኤርትራ ሓደጋ ስለዝኾነ ምክንያቱ ከምኡ ክብሉ ከለዉ ይሕርቀካ ይበት ሓደ ናጽነት ኤርትራ ኢልካሲ ኣብ ትግራይ ከይድካ ሲንግል ላይፉን ክትጠፊ የብላ ግን ትዞረቦም ማለት እዩ ግን ናጽነት ክትውጅ ከለኻ ኤርትራ እንታይ ክንገብር ኢልና ኢና ናጽነት ኣውጅና እንድሕሪልካ ወላ ሓደ ሰብ መልስ ዘለዎ የለን ታንገብር ኢልና ኢና በቃ መግዛእት ስለዝነበረ ገለመለ ይብለካ حراي مجزأت نيرو خافت مجاست وصي أنت هتجبري خابر حريق حاسبك ولا حدا ملس يقول أوكي ولا حدا ملس يقول كل جزء كم زي ناصنة ندحركت أوج كوينكا نتناصنتك زوح يسلكا نسخاخا بناصنتك تنبر نبرتك تجبر هافتك تجبر اتناصنت نعخاو ناصنت يبقى خنبر كخلالو اذن دحر زي اللي خوين انتي ناصنت نعخا يبقى خا ناصنت زي بالكاس مليسكا ناصنت زلوم عد خيركا ترغص مالتي ناصنت كتوج كلها ناصنت نفسها ناصنت مريتكا ناصنت نبرتكا ناصنت كبابيخا ناصنت سدرا بيتكا نزي زوحس منغستي تتكل ኣብ ኤርትራ ግን የለም በቃ ነፃ ኮይና ተባሂሉ ናብ ዝገለደ ዓዛውታት እዩ ምክንያቱ እቲ ሕብረተሰብ ልክዕ እዩ ናጽነት ተቃሊሱ እቲ መሪሕነት ግን ናጽነት ይቃለስ ኣይነበረን ንስልጣን ይቃለስ ነርታ ስልጣን ካሒዝዋ እዚኣ ካገብራለ ሕጂ ብዛዕባ ዝኣረገ ታሪኽ ዘይኮንና ክንዛረብ ዘምንዑ ክደግሙ ላዕሊ ታሕቲ ዝብሉ ዘለዉ ሰባት ትግራይ ናይ ፀጥታ ዞባ ጌርና ንኤርትራ ውሕስቲ ክንገብራ ኢና ንብሉ ዘለዉ ከምኡ ዝበሃል ዘረባ የለን ትግራይ ኣጥፊኻ ኤርትራ ውሕስቲ ክትከውን ኣይትኽእልን እያ اوكي تግራይ ኣጥፊኻ ኤርትራ ውሕስቲ ክትከውን ኣይትኽእልን ኩላትና ውሑሳት ኮይና ክንነብሩሉ ንኽእል መንገዲ ኣሎ ስለዚ እዛ ውሕስቲ ኮይና ንነብረላ ዘላ መንገዲ ኸ እዚ ንብሎ ዘለና እዩ ኩሉ ሰብ ነብሱ ክመስል ኣለዎ ኩሉ ሰብ ካብ ዓዱ ናብ ከባቢ ናብ ኣውራጁ ዝኸይድ ውድብ ዘይኮነ ብረት ሒዙ ከምዝ ጣመት ውድብ ዘይኮነ እዚ ቤት ምኽርታት ሲቪካዊ ማሕበራት ምንቅስቃሳት ገረመለ ገይሩ ንንሕድሕድና ይህን ክንበሃል ኣለና ብድሕሪኡ ዝኾነ ሰብ ኣይፃወተልና ኣብ ኣስመራ መፅኣና ፕረዚደንት እንተ ኢልካ ንሓደ እንድሕር ከም ዝበለ ትካላት ሰሪሕካ ፀኒሕካ ዋ ታዋይኻ ኢኻ ክትብሎ ታዋይኻ ካበይኻ መፂኻ መን ኢኻ እንታይ ኢኻ ኾንካ ገለመለ ኢኻ ክትብሎ ከም ዘለኻ እንድሕር ፀኒሕካ ግን ማንም ሰራቂ ስልጣን ሒዙ ይፃወተልካ ማለት እዩ ስለዚ ካብዚ ክንጥንቀቕ ኣለና በዚ መንገዲ ክንከይድ ኣለና ናውን ሕጂ ቁሩብ ቢዚ ስለ ዘለናዮ እምበር ግዜ ምስ ረኸብና እንዳስፋሕናዮ ልዕሊ ኩሉ እንዳፅናዕና እንዳንበብና ገለመለ ኣፍልጦ እንዳወሰኽና ካብኡ ሓሊፍካ ኦርጋናይዝ ዝኾነ ስራሕ እንዳሰራሕና ክንመፅእ ኢና ኩሉ ሰብ ነዝኾን ኣለዎ ብሩህ መፃእ ዶ ሓድነት ኤርትራውያን ንፍትሕ ዶ ሓድነት ሰራቕቲ ንጥፋእ ዶ ገለመለ ዝበሃል እዚ ዋላ ሓደ ዘርብሕ ነገር ኣይኮንን ይብሉ ከምኡ እንድሕር ኮይኑ በቃ ተማዓረግቶት ኣለዎ ጀብሃን ሻዕብያን ተባሂሎም ስቆይሎም ዋላ ብስደት ኮይኖም ዝፀራረፉ ኣለዉ በቃ ናቶም ጉጅለ ሒዝካ ትኸይድ እዚ ናይ ስደት መንግስቲ ክነገብርና ዶ ብጣዕሚ መስሓቂ እዚ ሳሊሕ ዮኑስ ዶ ገለመለ ዝበሃል ፀሓፈ ሰብኣይ ኢኒሽቲቭ ሳሊሕ ዮኑስ ኢና ክንብላዕ እዩ ዝብል እዚ ሳሊሕ ቃዲ ዝበሃል ሓደ ኢኒሽቲቭ ሳሊሕ ዮኑስ ዝበሃል የለን ድሕር ክበሃል ኮይኑ ኢኒሽቲቭ መን ኢኻ ትብሎ እዚ ሕሩይተላ እዩ ክበሃል ነይርዎ ግን كل قداس يكون ولا حدا بزي أنا أروح تتقيق وخنا أتيم دلنا كل شيء كل جحافي ولا حدا تأكل نجري ولا ساكت مدخم ترايم زلوا إحنا بتاتر بحنا من قد بزي أترايك من كيدا لنا دحريو نمن حزم من قصة قون ريا إتهم ميدياتات طبعا عبيت ميدياتات كا بتجاهم نزم كم زي زبالة أتحساس بزلوا نفعات سبات عدل هابو اتمال أختي نفت هزبق بس حمالتي
መልእኽትን ኣብቲ ህዝቢ ክበፅሕ እዚ ናይ ኢንተርኔት ገለመለ ገለውን ከም ዝረኣኽዎ እንድሕር ንእሽተይ ኣንፈት ሂቦም ኤርትራ እንድሕር ሓቂ ኮይኑ ዝብሎ ዘሎ ብጣዕሚ ፅቡቅ እዩ ነቲ ፓብሊክ ኦፒንየን ምስ ቀየርካዮ ድሕሪ ኩሉ ነገር ቀሊል ምሕረታ የድልየካ ገለ የድልየካ ገለ የድልየካ ጠፊአ ነይረ ሕገይ ምስ ኣጥፋእኹ መፃወቲ ኮይነ ነይረ ናብ ሕገይ ክምለስ ኣለኒ እዚኣ ሓፃር እያ ኩሉ ሓንቲ ነገር የብላ ስለዚ ኣብዚኣ ተኣኽለኒ ትኾን ያሎም መዓልቲ ተን መልእኽተይ እዚኦም ደቂ ሓማሴን ጀሚርኩሞ ዘለኹም ቤት ምኽሪ ሓማሴን ዝብል ንፋዓት ቀፅልዎ በቃ ብዝደለኹም ዓይነት ጠሚትኩም ብዝደለኹም ጀምርዎ እንታይ ኩሉ ግዜ ኣብ መንገዲ እንዳተማሃርካ ኢኻ ትኸይድ ተኽለ ተወልደ ኣይ የብለይን ተኽለ ኣብ ተወልደ ምስግና የብለይን ሶሪ ምስጉን ቀፅልዎ እዞም ደቂ ሓማሴን ኣጆኹም ተስፋፅን ይፃረፍ ዮናስ ይፃረፍ ሓደ መፅዮ ጉርዕ ድሕር ከይትብሉ ኩላ ሰብ ጥቕመይ ተፈሊጠ ምሕቢተይ በዓልቲ ክትቅላዕ ደልያ ስለ ዝበለ ጥራይ ዝጉርዕ ዘሎ እምበር ፀገም ስለ ዘለዎ ይኮነን ኣነ ቤት ምኽሪ ሓማሴን ኢሎም ድሕር ዳ ኣኸይባ ገይሮም ኣብኡ ከይደ ክሰምዕ ኣብኡ ከይደ ርእይተ ክህብ ዋላ ሓደ ዝሰክፍ የብለይን ኣሕዋት እዮም ስድራ እዮም ቤት መኽብሪ ሰራይ ኣሎ ኣብኡ ከይደ ርእይተይ ክህብ ክሰምዕ ክሳተፍ ዋላ ሓደ ፀገም የብለይን ኣሕዋት እዮም ስድራ እዮም ቤት ምኽሪ ሰንሒ ትግበር ከምኡ ቤት ምኽሪ ሰምሃር ግበር ከምኡ ኩሉ ፀገም የብሉ እሱ እንታይ ዘምፅእ ጠጥቕምኻ ንቅድሚት ተምፅእ እሞ ጠጥቕምኻ ኣርቲኩሌት ትገብር እሞ ድሓር ናይ ሓባር ውዕል ትገብር ምኸምዚ ይጠቕመካ እዚኦም ካብዚ ዝፈርሑ ዘለው ሰባት ከዓ ምሕቢኦም ስለ ዝቕላዕ ዘሎ ጥራይ ኦኬ ምሕቢኦም ስለ ዝቕላዕ ዘሎ ብኸምዚኦም ፈሪሖም ዝዕገርግሩ ዘለው እሞ ኣጆኹም ይኽብለኩም ደልየ ካልእ ንኩላትና ዝምልከት ከዓ ትግራይ ናይ ፀጥታ ዞባ ጌርና በቃ ሰራዊትና ሳብ ኮፍ ይበል ወይ ከዓ ናይዞም ጁጅ ማጅ ሰምሓራ ኣኪብና ምፂና ሳብ ትግራይ ክቐትሉን ክረግፁን ንሓግዞም ዝብሉ ዘለው ዘማዕረጉታት ማለት እዩ በዓል ሳልሕ ዮንስ ዶ በዓል ዶክተር ዓወት ዶ በዓል ሳልሕ ቃዲ ዶ ማለት እዩ እዚኣቶም ከዓ ኣብዛ ስደትኩም ተማም ጌርኩም ዛ ስደትኩም እንጀይ ተገበርኩም ፅብቕቲ እያ እዚልኩም ኣሪኩም ኣብ ስርሖም ክሸውኑ ጀመርኩም ሰባት ሶሪ ማይ ፀሚኤ ንስኻትኩም ድሕር ሕጂ ትፈጥርዎ መንግስቲ የለ ብሓፂሩ ብቶውት ኦፍ ስኩል ናይ ጀብሃን ሻዕብያን መንግስቲ ክንሰርሕ ኢና ኢልኩም ተሓስቡ ሰባት ከማኹም ምሕፈር የለን ምሕፈር እዚ ናይ ቅትለት ናይ ዓመፅ ናይ ጭኮና ናይ ገለ ዝኾነ ናይ ሓሳብ ቤት ትምህርትኩም ሲ በዚ ጌርኩም ንንሕርኩም ዘይተሰማማዕኩም ክልተ ውድብ ኮይንኩም ኣብ በረኻ ብጥይት ክንደይ ደቂ ድኻ ወዲኹም ናፅነት ኢላ ዝወፈረት ሕጂ ከዓ መሊስኩም ኣብ ኣስመራ ስልጣን ሒዝኩም ንህዝቢ ኤርትራ ወዲኹም ንህዝቢ ትግራይ ካብ ዘለዎ ፀገም ክተንብሮ እዚ ክትሓስቡ ቁሩብ ከስኸ ይብለኩምን ደስቲ ብንእስነትኩም ከለኹም ዝገበርኩም መፅኢካ ሕጂ ከዓ ኣብ እርጋንኩም መፅኢ ተራእይኩም ክደግምዎ ማለት እዩ ስለዚ እዚኦም ከዓ ከይበቆሉ ክሓርሎም ክጠፍሎም ምጥፋእኻ ምቕታል ገለመለ ምእሳር ገለገለ ይኮነ እንታይ ዳ ዝራብ ሓቂ ሓሳብ መዓዝ ደድሕሪኦም ዘይመኻድ እዚኦም ዋላ ሓደ ዝፈጥሮ መንግስቲ የለን ዝኾነት ሃገር እውን ሌጂትሜት ክትህቦም ኣይትኽእልን ዋላ ተገበሩ ዋላ ህግደ ፈዲቑ ንኤርትራ ብነፋሪት ፅዒና ተብፅሖም ዓዲ ተዝገብሩ ነይሮም ህዝቢ ይቕበሎም they know them each and every ሓደ ብሓደ ይፈልጦም ኦኬ ጀማል ረመዳን ብስደት እየ ዘለኹ ግን ኣነ ክኸይድ እየ ኦኬ ብስደት እየ ኣረኩ ስለዚ እዚአን ከምዛ ዝበልኩም ክልቲአን ክኸዳ ኣለዎን ማለት እዩ እዚኣ ናይ ትግራይ ጉዳይ ከዓ ናፅነት እንድሕር ዳኣ ጠሊቦም ያሬት ወልካም ናፅነት ክጠልብሉ ሕወሓት ኣብ በረኻ ኮይኑ እዚ ኩሉ መንእሰይ መስዋዕቲ ዝኸፍል ዘሎ ዝኾነ ገለ ነገር ገለ ኣቺቭመንት ንክገብር ክኸውን ክኽእል ኣሎ ስኢልካ ተመሊስካ ሕጂ ርእሰ ውሳነ ዶ ናብ ፌደራላዊ ምሕደራ ዶ ገለ መገዝ ዝበሃል እዚ ክሕሰብ የብሉን ኣብ ትግራይ ነፃ ሃገር ክትከውን ኣለዋ ከምዚ ላንድሎክያ ገለመለ ገለገለ ዝበሃል ናፅነትካ ምስ ወነንካ መዓት መሓዙ ተምፅሹ መዓት ላንድሎክያን ዘለዋ ኣብዚ ዓለም ሳውት ሱዳን ላንድሎክያ ክንደይ ዘይተባሃለላ ክንደይ ተባሂላ ሳውት ሱዳን ግን ሳውት ሱዳን ሃገር ኮይና ኣላ
بالعكس كابتا سمين السودان ساوث السودان تخبرها بالساعات بدبلوماسي يكون بعالم زغرمكم تمالي اب قطر نحد منستر ناي السودان قطر مس ኢትዮጵያ ካራዳድኦኩም ብዛዕባ እዚ ዘሎ ምስሓሓብ ናይ ዶባት ገሌላ ነቶም ተራዳዳእቲ ጉጅለ ፀዊዓተምስ ንሓደ ሚኒስተር ትቀንዲ ኩናት ክእወጅ ዝገበረ ልዕሊ ኢትዮጵያ ንዑ ኣሲራቶ ኣላ ቀጠር ናይ ሱዳን ኮይ ኦኬ ሱዳን ሲ ነቲ ናይ ቀጠር ተቀቢላ ኣሲራቶ ማለቱ ሳክት ረብሖም ዘይፈልጡ لا عربينا قال ما لقى لهم الف خرافات ودوق مسلس عربينا لهم تم العرب كو سحق يموتوا انا اسمهم سلاز نبر نور كفلطمي اوكي او مسكدا اسيراتهم هنا انتم صويب لمن ገንዘብ على حساب سيداي نغبرتهم بروم سعودي عربن قطر نذا امارات كبلي سور قطر بلوكم الله امارات سعودي عربن ينزمبرو اوكي مصر دي حجي نربح اختبل بقى تروجان هورس ناي مصر ندين كل غزي مصريا اب افهم لغام غيرانا درس بلات امنتهم سوداناوي مصر دا حجي تغلاغلو انا دي زبل عكا ولا مصر نعاي لم اسيرهم اوكي تاثير الله سعودي عربنا كلتشن 17 مسلني نزناي ليبانون قدامي مينستر عدمي لم عديهم كاب ايربورت بصفي تقبلهم اسيرهم مديرهم تم عرب ناي بحق اغريسيفيم سدتاتيم ግን هم غير ما اسير مناتو كبرت نزي بول سب نفسه زي خبر سب ما نم سبا يخبروني اوكي تግራይ ካ 17 ዓመት ቃልስ ገይራ ሽዑ ነዚ ውሳነ እዚ ወሲና ተዝትኾኒራ እዚ ሕጂ ዝኽፈል ዘሎ መስዋዕቲ ኣይም ተኸፍለን ስለዚ ነፍስኻ እንድሕር ዳ ኣኽቢርካ ንዓኻ ዝደልኻ ኣብ ብዙሕ ሰብ ኣሎ ኣብቲ ከባቢ هو كورونا لكاي لما كن كورونا يبلون كل تجزي تمرميره بكارتون كل تجزي تمرميرو كل تسوون ملؤ بين تقميتو አረጋጊ ሲቆይዶ ولا حنت كورونا يبلو قال يبلو يا دوز بس حيبلو هو امارات يا دبرها اوكي ስለዚህ ትግራይ ካ እንደሕር ነፍሳ خبيره ብዙሓት መሓዝ ትረክብያ ከም ሳውዝ ሱዳን ማለት እዩ ሳውዝ ሱዳን መሓዝ መሊእና ኢትዮጵያን ኤርትራን ስኳ ዓርክሲ ኢነንሲ ምሰው ሱዳን ከደን ዲፕሎማሲ ይገብራሉ ሱዳን ናኡ መጽያ ዲፕሎማሲ ምስሪ ንሳው ሱዳን ንጁባ ኣብ እግራ ወዲቃት ልምና ዘላኡ ቤዝና ትገብር ማለት እዩ ኦኬ ዩጋንዳ ናይ ባዕላ ናሽናል ትረት ኣለዋ ነቲ መንግስቲ ናይ ሳው ሱዳን ብጣዕሚ ተኻናኺና ያትሕዞ ምጽላእት ኩናት ትገብር ከሎ ምዘም ኒውየር ኩናት ትገብር ከሎ ናይ ዩጋንዳ ኤር ፎርስ የም ሓጊዞም ናይ ዩጋንዳ ኤር ፎርስ የም ነቲ ኩናት ወዲዮም ኦኬ ዲሞክራቲክ ሪፐብሊክ ኮንጎ በቃ ንሳው ሱዳን ከምዚያ ገይራ ያትሕዛ بخبرت مالتي سالفاكير مزيل لما معلت بسمرة تخابيل كحيوي يسرح لي تزبلون يرم إسياس مسرح له نير معنا دي سمع النمبر نعم يسرح له سلازي ساو السودان زفاح زبل حبرة سب ولا حد بقبيلة زحسب نوير دنكا أنواك مندارة قلنا تبهر سؤال فاح زبله ولا حد غدان كمان زي فلت تسبي ناس الناس لزرخبة بدفئت نايب على أمريكا قال مدن ناس الناس لزرخبة كندزيهم محزوت رأي خمسة زبل خبر زرخبة حزب تجراي مثل حزب خا ناس الناس ندحر أوج معت محاسوت يخرج حزب تجراي هو حد بارت مخان حلفوا هيمانوت يقول نصني في الحجر السويس أجمع فتي يقول نصني حجيجن ساقهم تبارابوري مسلو أي بحق حقهم تقولين تمدن نكار قدي فوم من تقولين مالتي حقهم ندحر قولين ناس الناس ندحر رخيب حزب تجراي صبوا ياس نزمرة حدا جناي نعناتهم بمسمر استشفلقنا سبات كبرت تخابيرنا ترابيحنا خنبرينا جمال رمضان نعبي تختصار في ليكم كنت تكبارمي تاجروني ولا حدا كنت تكبارمي تنعقد يتصرفك كان تاجر كان يتصرفك تكبارمي تግራይ ናይ ፀጥታ ዞባ ጌርናሲ ሰራዊትና ካብ እንድሕርቆጽ ኮይኑ ሰራዊትና የምሓራድ ናይ ካልእ ከኣትለዎ ትግራይ ኩሉ ግዜ ናይ ፀጥታ ዞባ ክትኮን ኣለዋ መታ ንሕና ስልጣን ክንሕዝ መታ ንሕና ውሕዝ ዝኾነ ስልጣን ክህልወና ብልካ ኣለዉ ንስኻ ብሂወት ንክትነብርስ ካልኦት ሂወቶም ክስእኑ ኣለዎ ምስ ዝደሊ ኢኻ ስኻ እስክመልሰለይ ዓዛርበኒ ዝብል ዘሎ ሕረ
عبي يكون أرجيت يكون كالي يكون شيخ يكون قش يكون قلي يكون بزي قدسكا ندح عمات التحساس ما خوينا خطرف تراي زي كونس كالو أنكم مصخلي مالتي أنا نغنى برسخات موت هلا كان حريلن سواي زي زار بنزلو لا كان حلو وين مالتي الذي ناي تግራይ ናብ ናጽነት ገጹ እንድሕር ዳ ኸይዱ በጣም ጽቡቕ ነገር ነው ሁላትና ከከባብረና ማለት እዩ ስለዚህ ኣብ ስራሕ ስለ ዝኾነሁ ብዙሕ ኣይተዳለኹን መጽ ተሓዙ ላይ ሆፕፉሊ ኔክስት ዊክ ጽቡቕ ዕረፍት ስለ ዘለኒ ብዙሕ ነገር ሒዘልኩም ክመጽ ሓበሬታታት ሓድሽ ሓበሬታ ናይ ዓለም ገለመለ ገለ ዘለውን ኣብ መደብና እንዳእተና ይኹንከውን ስለ ክንከይድ ስለ ዝኾና بون حدا مدب حزنا خن مزينا كامزي انتاي البحر جروب وورك ناي حوار كنسرحوا المدبات سلا زلنا بس قال حوات موداتو بتصبو كنراخبينا عجوهم تخونه يكون سب ربحا دالو حاون غوربيتن زغبرنبر سجا عصمي تولدي ገለመለ ገለገለ ይኮነን ስለዚ استግራይ ዘሎ ህዝብና ረብሓና ይሕዋት ዝገብረና ፖለቲካ ልክትሓስብ ከለኻ ማለት እዩ ኣብቲ ውሽጢ ኤርትራ ዘለና ህዝቢ ረብሓት ሊና ጥራይና ክንከባበር ንኽእል ረብሓና ከዓ እንድሕር አርቲኩሌት ጌርና እሞ ብዛዕቦት ተዘራሪብና ኦኬ ኣብ ሱዳን ዘሎ ይኹን ኣብ የመን ዘሎ ይኹን ኣብ ስዑድያ ዘሎ ይኹን ኣካል ዘሎ ይኹን ካኹም mutual respect and mutual benefit ሕጂ የምዕራብ ስለምንታይ እዮም ነዞም ሱዳን ፀዊዖም ዝኣስርዎም ነዞም ድኻታት ከምኦም ዝበሉ ዕራቡን ፀዊዖም ዝኣስርዎም ድሕር ዳኢልካ ክብሮቶም ስለ ዘይፈልጡ ትግራይ ስለምንታይ ኣትርገእ ዘላ ድሕር ዳኢልካ ብሰንኪ ሕወሓት ክብረት ተጋሩ ተሸይጡ ናይ ኣምሓራ ክብረት ንላዕሊ ስለ ዝወፀ ሕጂ ግን ክብረት ተጋሩ ብደም ተጋሩ ይምለስ ስለ ዘሎ ነዞም እዚ ከይኸውን ህዝቢ ትግራይ እንዳተረገጸ ክነብር ኣለዎ ዝብሉ ኤርትራውያን ከዓ በዓልና ክንቃለሶ ኢና ህዝቢ ትግራይ ከዓ እቲ መስዋዕቱ ጽቡቕ ፍርሒ ዝኽመጽእ ድሌትና እዩ ትምኒትና እዩ ብዓቕምና እውን ሓንቲ ፀፀር ክንድርብየሉ ኢና ሓገዝ ምክንያቱ ናይ ብዙሓት ፀፀር ምስተኣከባ እምባ ስለ ዝሰርሓ ስለዚ ኣብዚኣ ተኣኽለኒ ኔክስት ዊክ ጽቡቕ ምድላዋት ገይራ መፅአ አንደበቴ መፅአ ሎም መዓልቲ ገለገለ ጌጋታት ተፈጢሩ ኣይተሓዝለይ ኦኬ ማሂ መብራህቱ ብሰንኪ ሕወሓት ኣይትብል ነጊረኮ ሕወሓት ክላዓል ከሎሲ ከም ሃይማኖት ስለ ዝተመለኸ ነርቭ ይዝሃርም ግን ንዓይ ፓርቲ ስለ ዝኾነ ከዓ ከም ድሌት እየ ዝብሎ ኣብቲ ፌስቡክ ብዙሓት ፃረፉ ገለመለ ገለገለ ኣለዉ ከም ድሌት እየ ዝብሎ ብሰንኪ ኢኻ ህዝቢ ትግራይ ዋጋ ዝኸፍል ዘሎ ስማዓና ኣሕዋትና ገለመለ ገለ ኩላቶ ዝኸፍሉ ዘሎ ኦኬ ስለዚ ስማዓና ከምዚ ፅልኢ ገለመለ ስኢልካ ከምዚ ናይ ሆስታይል ሜንታሊቲ ከምኡ ኣይትዕብዩ ኦፕን ማይንድ ኮኑ ዝኾነ ይኹን ሰብ ኦፕን ማይንድ ክትከውን ኣለካ ኦኬ ስለዚ ብዚኣ ተኣኽለኒ ደቂ ዓበይቲ ተሓንሕደሩ ዘረባ እንድሕር ኣብዚሓ ከኣስ ገለገለ ከይሓዋውሰልኩምና እንታይ ቀሊል ነይሩ ትብል ዘለኻ ይተረዳእኒ ኦኬ ቬሮኒካ የቅሬታ ምሕታት ዋላ ሓደ ትርጉም የብሉና ፖለቲካ የቅሬታ ማለት ፖለቲክስ ማለት እንታይ the art of deceiving በቃ ተልካ ናይ ምድንጋር ሜላ እዩ ፖለቲካ ብተግባር ከርእየካ ክእል ኣለዎ ሲልካ የቅሬታ ሓቲቶም ገለመለ ንህዝብና ክንሰርሕና ኢሎም ገለ 27 ዓመት ኣበይ ነርካ ሕጂ ንህዝብና ክንሰርሕና ትብል ሰባት ስልጣንካ ረኪብካ መፂኻ ህዝቢ ትግራይ ዋጋ ዝኸፍል ዘለካ ብሰንኪ እዚ ግን ተዋግኡ ሕጂ ብሓንሳብ እናሓዋሩ እንድሕር ደኣ ኮይኑ ብጣዕሚ ፅቡቅ እዩ ስለዚ ንሱና ንብል ዘለና እዚ ኸይ ዘሎ ቃልሲ ሕጉሰና እዩ ከምዚ እዩ ገለመለ ገለ ዘይኮነስ እዩ እዚ ኸይ ዘሎ ቃልሲ ዘጉሄና ኮይኑ ግን ካ ከይፈተኻ ተቐበሎ ማለት እዩ ግን ኣብ መወዳእቱ ብዓወት ብናይ መወዳእታ ዓወት ብናፅነት እንድሕር ደኣ ተዛዚሙ
بتاع دسبل مالتي يعني اللي تقلاب تولد مسجون تانكيو برو مزح تبونا غير تصحف ريك الله يعني اللي كعبيتي قال فوقكم ايه نوري جاء لالو تحاوسك له دقس النحراي يا معفن اوكي هذيك سي ديك هذا فيكتور اوكي تليليهم اسكمان انت ولا دولكم تربش نيركم دولوا اسك حجي قال تصحوا خاطه مصاحمنا صاب زم جماعه يزدقسوا مالتي كلاتم زدولون ነገር ዘለው ማይኮን ኑሪ دهب زله ولا አንጸገ ይመለ ለማዓልቲ ደኺመ ይመጽ ይደሃን ሓሪqa እንደመጽ ሰሙን ስለዝመጽ ኔክስት ዊክ ጨማ ዝኾነ ዕላል ሒዘልካ ክመጽ ሽርካ ዝዓርኪ stay tuned ናደቀስኩም መደቀስ ይዚ نوري حراي ادني اكل حبيبي شر DIY Home and Garden. manomano.co.uk. يوم يوتيوب أكاونت لك أرجو لكم يبلي ما يبلي حرماتكم علىكم كين تقوموا تغيروا على المايند ولا ده حاجة تزول
سلو خوينا سلو تمثل اللوات زلقا يقرفاوي سلقان بين خاقبر يا نستاليني تصرف قالت لزلقي مني همو والحاجة تقراي ستالينا يكون انزي هو حتى صريفة لغا حالي فكي نوي حالي فكي I see a future. قرابة في الجمعة. اوكي احمد ودينا صنيحنا سوري دمدم قيهم زعتكم. فاتشاقا كمان عقوم يا تسل زلاي. هو عنده عقام من دبين يرك زي فلتكني. ايوه. انكي بيبيتشو. بعال سامي موليز مرا قال دحيكم اعطيكم. تشاو. دكاسكم وديهم متيهم ضايعنا خا خندكسينا دحان هدور دك عبيتي تشاو اوكي يا احمد ثانك يو باي باي دحان هدورو نيكست ويك يراهبنا هوفلي